ቅድሚ ጸላቱ ዘይከፈተ ብስክታ ይኩከብ ናብ ቀራንዮ ጌራ ብደሙ ንውሓት መሬት ሓራ ክገብራ ኣብ ናይ ሓሶት ፍርዲ መጋበያ ቆሞ ብሓሰውቲ ይክሰስ ንድሕነት ዓለሙ ኣብ ናይ ምሕራኽላብ ብሓመፅ ተኸቢቡ ብስቃይ ይገዓር ስለይ መከራ ፀቢቡ ትዕውረት ዒንቶም ውዕለቱ ዘርስብ ምስተውዓል ሲኢነሞ ናይ ቀራንዮ በቂ የዒንቱ ዓሚቶም ብድፍረት ይላገጡ ናብ ገጹ ጠሚቶም ካብ ጽልሞም ከይወቱ በጌጎልጎታ ንማሕረድ ዝተጎተተ ኣብ ቅድሚ ጸላቱ ዘይከፈተ ብስክታ ይኩከብ ናብ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሚ ንኩልኹም ኣመንቲ ክርስትና ዓብ ትርጉም ዘለዎ በዓል እዩ ዓርቢ ስቕለት ድማ ይበሃል መድሃኒና ኢየሱስ ክርስቶስ ምንቲ ሓጢኣትና ከቢድ ስቃይ ዝተቐበለሉን ዝተጨፍጨፈሉን ከምኡ ድማ ዝተቐትለሉ መዓልቲ እዩ ስለዚ ዓብ ትርጉም ዘለዎ ስለ ዝኾንኩም እቶም ብምሉእ እቲ ሕማማት ናፀለኹምን ናጾምኩምን ሰናይ ነገር ናገበርኩምን ዝኸድኩም ክብረት ይሃበልና ነዚ ዓለምና ተድልይዋ ኢኹም ዓለምና ኣብ ከቢድ መድረኽ ስለ ዘላለ ንኩሉ ድማ ዓድና ፈተናታት ብዙሕ ግዜ ስለ ዘለዋ ጸሎት ድማ እቲ ዝበርትዕን እቲ ዝጸንዐን ሓይሊ ስለ ዝኾነ ጸሎትኩም ኣይፈለያ ዝዓዲ እዚ ህዝቢ ከምኡውን ዓለምና ጸሎትኩም የድልያ ስለዚ እቶም ትጽልዩ ኩሉ ግዜ ኣምላኽ ጸሎትኩም ይስማዕ እየ ክብል ዝደሊ ንኩልኹም ህዝቢ ኤርትራ ድማ ርሑስ ኣውደ ዓመት ርሑስ ዓርቢ ስቕለት ክብለኩም ይደሊ ብኡ ብምባል ናብቲ መዓልታዊ ዜናና ክንሓልፍ ኢና መጀመርያ እንታይ ይካየድ ኣሎ ክንርኢ ክንፍትን ኢና ብዙሕ ነገር ይካየድ ስለ ዘሎ ንኩሉ ከመይ ጌርና ካቨር ከም ንገብሮ እውን ኣይንፈልጥና ዘለና እስከ መጀመርያ በቲ ዝብልዎ ዘለዉ ክንጅምር may have actually been agreed upon and reduced fighting in some parts of West Asia, but it has amplified a much bigger question, and that is, has US President Donald Trump lost his credibility? Because the fallout for Trump has been enormous. Within hours of announcing a fragile ceasefire, the cracks were already visible. In a post on social media, Trump said that restarting the Middle East peace now hangs on high-stakes talks taking place in Pakistan tomorrow. All sides are at odds before they even meet, with Donald Trump issuing more threats against Iran over the already shaky ceasefire deal. Across Iran, a fragile peace. كم نريو زلنا مقراز ناي تقسي نخجبر بو قتيل كادما نيغوسيشنس ويون زررب جبر أبزح السبلو زلو درجاينا زلنا انت خوني تي زلو مقراز ناي تقسي مچم ሳላ ነተንያሁ ዝተሰኣነ እንታይ ኣሎ ከም ዝበሃል ነገር ምፅሕታር ስርሑ ስለ ዝኾነ እቲ ነገር እናተበላሸወ ይኸይድ ከም ዘሎን እቲ ጉዳይ ድማ ኣብ ክብድ ዝበለ ደረጃ በፂሑ ከም ዘሎን እዩ ዝንገር ዘሎ
ስለዚ ከም ንሪኦ ዘለና እቲ ጉዳይ ካብ ዝናበይ ክቕፅል ይኽእል እንታይ ከጋጥም ይኽእል ንዝብል ብኩሉ መንገዲ ትፅቢት ዝግበረሉ ዘሎ ዶናልድ ትራምፕ ኣብ ምፍርራህ ይሓይሉ ዘሎ ሕጂ እንተኾነ ሰራዊትና ተዳልዩ ዘሎ ነክፈረግ እንድሕር ኢልኩም ንድሕሪት ክምለስ ንኽእል ኢና ይብላ ኣሎ ኣክንዲ ንነተንያሁ ስርዓት ግበር ኣገባብ ግበር ትትገብሮ ዘለካ ምድብዳብን ምጭፍጫፍን ኣቋርፆ ዝብልዎ መሊሶም ናብቲ ናብ ንእኒ ኢራን ከጠንቅቕ እዩ ዝመርፅ ዘሎ እቲ ምቁራፅ ናይ ተኽሲ ወይ እውን ቀዳማይ ዝርርብ ናይቲ ኣጋጢሙ ዘሎ ኩነታት ኣብ ፓኪስታን ዕለት 11 ወርሒ 4 ክካየድ ስለ ዝኾነ ልኡኻት ናይ ክልቲኦም ሃገራት ናብ ፓኪስታን ከኣትው ምዃኖም እዩ ዝንገር ዘሎ ድሮ ያ ኢራን ተጠንቅቓላ ከይኣትው ክእሉ እዮም ከይመፁ ክእሉ እዮም ዝብል ዘረባታት ኣሎ ኣሜሪካ ድማ ወርሒ 4 ስለ ዘለና ኣብዚ ቀረባ ፕሬዚደንት ዶናልድ ትራምፕ ምስ ፕሬዚደንት ናይ ቻይና እውን ክራኸብ ምዃኑ እዩ ዝንገር ዘሎ ስለዚ ብዙሕ ትርጉም ዘለዎ ዲፕሎማሲ ከድልየዩ ዘለዎ ኩነታት ምክንያቱ ክልቲኦም ዓበይቲ ሃገራት ክራኸቡ ከለዉ ለቨሬጅ ዝበሃል ኣሎ መን እንታይ ክብል ይኽእል እንታይ ሕድገት ክገብር ይኽእል መን ናበይ ክኸይድ ይኽእል ስለዚ ዶናልድ ትራምፕ ጥንቃቐ ክገብር ክሕተት ከም ዝኽእል እንተዘየለ ቻይና ድሮ ብዙሕ ነገር leverage ሒዛ ስለ ዘላ ወይ እውን ፀብለልትነት ሒዛ ስለ ዘላ ንዶናልድ ትራምፕ ከተንብር ክኸሉ ትኽእል ንዓበየ ክኸይድ እዩ ስለዚ ኢራን ሓደ ካብኦም ይኮይኑ ዘሎ ኣብቲ ካርታ ኣብቲ ጣውላ ኢራን ነዚ ምቁራፅ ናይ ተኽሲ ተገይሩ ዘሎ ብድሕሪ መጋረጃ ዝዓበየ ስራሕ ከም ዝሰርሐት እዩ ዝንገር ዘሎ ምክንያቱ ንኢራን ቀንዲ ተስማዓ ሃገር ቻይና እያ ዝርካቡ እቲ ድሽየጥ ዘሎ ነዳዲ ኣብ ቻይና ድሽየጥ ዘሎ ስለዚ ቻይና ተገዛኢት ሃገር ስለ ዝኾነት እቲ ነዳዲ ናይ ኢራን ትገዝእ ሃገር ስለ ዝኾነት ዝገዝእ ድማ ኩሉ ግዜ ፅልዋ ስለ ዘለዎ እቲ ነዳዲ እቲ ድማ ቻይና ካብ ካልእ እውን ክትገዝኡ ስለ ትኽእል ንኢራን ተሰማዕነት ኣለዋ ልዕሊ ኩሉ ግን ኣንፃር ኢራን ኣይኮነትን ኢራን ንምንታይ ከም ትዋጋእ ዘላ እንታይ ገጢምዋ ከም ዘሎ ቻይና ፅቡቅ ገይሮም እዮም ዝፈልጡ ስለዚ ንኢራን እውን ብዘዕውት መንገዲ ክግበር እዮም ዝደልይዎ ዘለው ኢራን ኢዳ ተዓፂፋ ተጓዕፂፃ ኣብዚ ኩነታት እዚ ብዘይ ምችኣ መንገዲ ክትከይድ ኣይትደልን እያ ስለዚ ተረዳድዮም ግን ንኢራን ክእምን ዝኽእል ቻይና ምዃኑ እዩ ዝንገር ዘሎ ስለዚ እዚኣቶም ኩላቶም ኣብቲ ክግበር ዝኽእል ምቁራፅ ናይ ተኽሲ ዝበሃል ዘሎ እዩ ዝኸይድ ዘሎ ኩነታት ከም ኢልና ቀፀለ ከሎ እቲ መጥቃዕቲ ኣብ ልዕሊ ነዳዲ ናይ ዝተፈላለዩ ሃገራት ድማ እናበርትዐ ይኸይድ ከም ዘሎ ፅኒሕልና ክንሪኦ ኢና መጀመርያ ግን ኣብ ኢራን ዘጋጠመ ብሰንኪ ምቁራፅ ተኽሲ እንታይ ክገብሩ ይውዕሉ ኣለዉ ኣብዚ ስምዕዎ Across Iran, a fragile peace allows for mourning. Thousands in Tehran marking 40 days since the death of their former supreme leader, killed on the first day of this war. His son and successor vowing to avenge his death in a written statement read on state TV. ከም ትሪእዎ ዘለኹም ኢራን ኣብዚ ዘጋጠመ ምቁራፅ ናይ ተኽሲ መጀመርያ ዝግበር ዘሎ መዓልቲ ሓዘን ነቲ ሞት ናይ መራሕዮም ዝኣክል ዕድል ረኺቦም ክሓዝንሉ ስለዘይከኣሉ ነቲ ሓዘን ናይቲ ዝሞተ መራሒ ጥራይ ደይኮነ ከዓ ሃይማኖታዊ ፖለቲካዊ መራሒ ጥራይ ደይኮነ ሱፕሪም ሊደር ዓለ ኸመነ ፖለቲካዊ መራሒ ጥራይ ደይኮነስ ሃይማኖታዊ መራሒ እውን ስለ ዝኾነ ንዕኡ ብኡ ብምጥቃም ህዝቢ ዝያዳ ሓዘኑ ክገልፅን ሓድነቱ ንክሕይልን ይግበር ኣሎ እዚ ድማ ንነተንያሁን ንዶናልድ ትራምፕን ተወሳኺ መርዲ እዩ ምክንያቱ መራሕዮም ቀቲሎም እቲ ህዝቢ ተላዒሉ ስርዓት ክቕይረሎም ይደሊ ነይሩ እቲ ህዝቢ ግን ተገምቲሉ እንታይ ገብር ኣሎ ነቲ ዝሞተ መራሒ ይሓዝን ኣሎ ባንዴራ ሃገሩ ሒዙ ይኸይድ ኣሎ ሶሊዳሪቲ ናቱ ሓድነቱ ይሕይል ኣሎ ሓድነት ትብል ቃል ድማ ንነተንያሁ ድቃስ ለይቲ ትኽእሎ ሕማም እንተላ ንሳያ ሓድነት ከፍርስ እዩ ዝደሊ ነይሩ ሓድነት ናይቲ ህዝቢ ኣፍሪሱ እቲ ሃገር ኣብ ስርዓት ጥራይ ክቕይር ኣይኮነን ዝደሊ ነተንያሁ ጠቕላላ እቲ ሃገር ፌይልድ ስቴት ክትከውን ካብ ሊብያ ዝገደደት ክትከውን ምክንያቱ ሊብያ ውሑድ ህዝቢ ክሳዕ ክንዱ ዘፍርሆ ህዝቢ ይነበረን ወላ እውን ሊብያ ገይሮሞ ዘለው ከምኡ ነቲ ሓያል ሃገር ጠቕላላ ናብ ዚሮ ከም ዝምለስ ትሕቲ ዚሮ ከም ዝኸውን እዮም ዝገብርዎ ስለዚ ካብ ናይ ሊብያ ዝገደደ እዩ ተበይንሎም ነይሩ ኢራናውያን ድማ ኣይዓሸውን ዘጋጠሞም ፈተና ኣፀቢቑ ብርቱዕ ካብ ናይ ሊብያ እውን ዝኸብድ ፈተና ይገጢሞም ነይሩ እንተኾነ ኣይዓሸውን ሳቶም ነቲ ዝወረዶም ከቢድ ፈተና ሰጊሮም ሓድነቶም ሓይሎም ተሓጋጊዞም ክኸዱ ምዃኖም እዩ ዝንገር ዘሎ ነቲ ጉዳይ ዘለዎም ፀገም ድማ ክዕርዩ ምዃኖም ኢራን ግን ብዙሕ ዕድል ካረኺባ እያ ምክንያቱ ትማሊ ዶናልድ ትራምፕ ሲቪላይዜሽን ናትኩም ክሓኮየ ካብ ገፅ ምድሪ ከጥፋኣኩም እየ ኢልዎ ካብ ገፅ ምድሪ ከጥፋኣኩም እየ እንድሕር ኢልካ ሓደ ናይ ስርዓት ለውጢ ወይ እውን ዲሞክራሲ ከምፃልካ ዝሓስብ ከም ዘይኮነ እቲ ዘታልለካ ዝነበረ ሓቀኛ ምስሉ ከርእየካ ምስ ጀመረ ከርእየካ እንድሕር ክኢሉ ዕድል ገይሩ ጌጋ ፈፂሙ ማለት እዩ ዶናልድ ትራምፕ ከምኡ ኢሉ ምፍካሩ እቲ ዝዓበየ ጌጋ እቲ ዝዓበየ ሓጢኣት ንኣሜሪካ ይፈፂምላ እዮም ዝብሉ ስለምንታይ
እስራኤል ድማ ነተንያሁ ኣመነ ተቆጥዑ ደሎ ብሰንኪ ከምኡ ዓይነት መጠንቀቕታ ምግባር ንኢራናውያን እምበኣር እቲ ትብልዎ ዝነበርኩም ነቶም ኩሎም ሰዲዖም ዝነበሩ እምበኣር ትብልዎ ዝነበርኩም ዲሞክራሲ ከነምፅኣልኩም ዚ ነቲ ዓድና ንኽትወሩ ነቲ ህዝቢ ጥፊኢኹም ኢኹም ክትገብርዎ ትሓስቡ ነይርኩም ስለዚ ዋላ እኳ መንግስቲ ናይ ዓድና እንተፀላእናዮ ካባኻትኩም ዝመፅእ ነገር ግን የለን ዘሎን ዘየለን ካብ ዓድና በዓልና ኢና ክንፈጥሮ ዘለና ናብ ዝብል ክመልሶም ክኢሉ እዮም ዝብሉ ዘለዉ ስለዚ እቲ ኩነታት ብኩሉ መንገዲ እዩ ንዶናልድ ትራምፕ ካብ መደብናቱ ወፃኢ ከይድሉ ዘሎ ብኩሉ መንገዲ ወሽመጥ ሕርሙዝ ካብ ቁፅፅሩ ወፃኢ ከይዱ ዝኾነ ነገር ክገብረሉ ኣብ ዘይክል ደረጃ በፅሒሎ ኣብ ኩነታት ናይ ቁጠባ ዓለም ተበላሽዎ ወታደራዊ ስጉምትናቱ እቲ ህዝቢ ክላዓል ተባሃለ ኣይሰርሐን ኤቭሪቲንግ ኣብዚ ኩናት እዚ ዝሓሰቦ ኣይሰለጠን እቲ ስፕሪም ሊደር ካልኣይ ወዱ ነቲ ኣለ ኸመነ እዚ ሕጂ ስልጣን ተረኪቡ ዘሎ ድማ ኣደስኪልናዮ ቀቲልናዮ ኣቢልናዮ ዝብሉ ዝነበሩ ኣሎ ጥራይ ዘይኮነ ሕነ ናይ ኣቡን ሕነ ናይቲ ኩሉ ዝወረዶ ክፈዲ ምዃኑን ይነግር ኣሎ እዚ ማለት ድማ ኣቡ ኒኩለር ከማዕብል ኣይደልን እዩ ነይሩ ኣቡ ነዚ ዓሊ ኸመነ ትመይቲ ዘሎ እታ ፋትዋ ትበሃል ኣላ ሃይማኖታዊት ውሳነ የሳ ብዘይናቱ ውሳነ ኒኩለር ከማዕብል ይክሉን እዮም ነይሮም እዚ ወዱ ድማ ኣይድግፋን እዩ ነይሩ ኣቡ ስለምንታይ ንኒኩለር ይኽልክል ከም ዝነበረ ኣይፈቱን ነይሩ ሕጂ ግን ተረዲዎም ኣሎ ኒኩለር እንተዘልዎም እዚ ሕጂ ወሪድዎም ዘላ ኣይመወረዶምን ስለዚ ንእሽተይ መተንፈስ እንተረኺቦም ተቐዳዲሞም ክገብርዎ ዝኽእሉ ኒኩለራዊ ቦምብ ከማዕብል እዮም እዩ ዝበሃል ዘሎ and there is nothing they can do to stop it ምክንያቱ ኩሉ ዝከኣል ገይሩ እዩ ዶናልድ ትራምፕ ስለ ዘይሰለጦ እምበር እዚ ከዓ ሕጂ እውን እንተኾነ እቲ ኩነታት እናተበላሸወ እምበር እናተዓረየ ይኸይድ የለን እቲ ኩናት ድማ ኢራን ኣብ ናይ ኣሜሪካ በይዛ ጥራይ ደይኮነስ ንእስራኤል ጥራይ ደይኮነስ ኣብ ብዙሕ ቦታ ዓቕማ ከተርኢ ከም ዝኸኣለትን እቲ ዘለዋ ዓቕሚ ድማ በዓላ ዝፈጠረቶ ስለ ዝኾነ ዋላ ክንዲ ዝደብደብካ ደብድብ ከም ብሓድሽ ከፍርይዎ ዝኽእሉ እዮም እቲ ኣንደርግራውንድ ዘሎ ፋብሪካታት ናቶም ድማ ከምቲ ዝድለ ከም ዘይተተንከፈ እዩ ዝንገር ዋላ እቲ ዝለየ ናይ ኣሜሪካ CIA ዝበሃል እውን እንተኾነ እንታይ ዝብል ዘሎ እንተወሓደ 50% ዓቕምናቶም ኣይተተንከፈን ኣሎ 40 መዓልቲ ደብዲብናዮም 38 መዓልቲ ናንስቶፕ ተደብዲቦም ከለዉ ልዕሊ 12-13,000 ዕላማታት ጥራይ ኣሜሪካ ሃሪመና በለት ከላ 50 ሚእታዊት ናይቲ ዓቕምናቶም ተሪፉሎ ይብላ ኣሎ 50 ሚእታዊት ተሪፉሎ ማለት ድማ እንታይ ማለት እዩ ኣሜሪካ ከምቲ ዝደብደበቶ ከም ብሓድሽ ክትቅፅል ኣይትኽእልን እያ ድሮዋፁ ኣርወዲያ ኣላ ኣብ ልዕሊኡ ድማ ወላ እውን ተደብደብካ ክትረኽበ ኣይትኽእልን ኢኻ ማለት እዩ እምበር እንተዝነብር እኮ ማሃርሞ ነይሩ እጂ ወላ እንተቐፀልካ ክሳራ እምበር ነቲ ዘሎ ቦታታት ክትሃርሞን ክትበፅሖን ከም ዘይትኽእል እዩ ተረጋጊፁ ዘሎ ኣብ ልዕሊኡ ኢራናውያን ባዕሎም እውን ከፍርይዎ ዝኽእሉ ስለ ዝኾኑ ክቕፅሉ ይኽእሉ እዮም ኩሉ እዚ እንታይ ዘርእየካ ንኢራን ከውድቕዎ ኢሎም ዝፈተኑ ኣይሰርሐን it didn't work ብግምጣሉ እቶም መሻርክቲ ናይ ኣሜሪካ ዝነበሩ ሃገራት ዓረብ ትሪልዮናት ዶላር ናብ ኣሜሪካ ኢንቨስት ክገብርሉ ዝሓስቡ ዝነበሩ ንሳቶም ዓበ ክሳራ ወሪድዎም ኣብ ቁጠባ ናቶም ሓደጋ ወሪዱ ስለዚ ኣብ ልዕሊ ኣሜሪካ ዝነበሮም እምነት ድማ ኣንቆልቆኢሉ ኩሉ ዝንሪዮ ዘለና ድማ እቲ ዝዓበየ ጌም ድማ ኣብ ኢራን እንታይ ደብደብካ ዘይኮነ ወሽመጥ ሕርሙዝ መን ይቆፃፀራ እዩ ንሱ ድማ ኢራን ብዝበለፀ መንገዲ ንዓለምና ኣርያቶ ነዚ ወሽመጥ ሕርሙዝ ኣብ ኢዳ ምዃኑን ኣሜሪካ ይኹን ማንም ሓይሊ መፅዩ ብሓይሊ ክኸፍቶ ከም ዘይክእል ድማ ኣረጋጊፃ እቲ ስትራቴጂካዊ ዓወት ዝብልዎ ዓበይቲ መኮንናት ወላ ወታደራዊ መራሕቲ ናይ ኣሜሪካ ኢራን ስትራቴጂካሊ ተዓዊታ እያ ሚሊተርሊ ኣዳኺምናያ ክንከውን ንኽእል ኢና ሃሲናያ ክንከውን ንኽእል ኢና ትሕቲ ቅርፂ ኣዳኺምናዮም ክንከውን ንኽእል ኢና ስትራቴጂካሊ ማለት ድማ ፅልዋናታ ዓቕምናታ ወላ እውን ቁጠባናታ ካብቲ ገዳናትና ወፃኢ ንክትሕይል ንሕና ጥራይ ደይኮንና ድማ ኢራን ኣብ እገዳ ኣብ ዓለም ከተውርድ ስልጣን ረኪብናያ እዮም ዝብሉ ዘሎ እዚኣ እታ ንዑማ እዚኣ ኣፀቢቓ ገሪማቶም ዘላ ኢራን እገዳ ክትገብር እያ ድሕሪ ሕጂ ናይ ኢራን እገዳ ድማ ከቢድ እዩ በዚ ወሽመጥ ሕርሙዝ ነዳዲ በዚ ከምዘይ መፀካ ክትገብር ትኽእል እያ ናትካ ታንከራት ሪያ ናባኻ ከምዘይከዱ ትገብሮ ወይ እውን ዝኾነት ሃገር ናብነት ቀጠር ትሸጠልካ እንተላ እገዳ ክትገብረላ ትኽእል እያ ትሸጥ እንተለኺ መራኸብኪ በዚ ቦታ ኣይሓልፍን ክትብላ ትኽእል እያ So this is going to be such a powerful nuclear ዝበርትዕ ኣፅዋርያ ክትሕዝ እዮም ዝብሉ ዘለዉ ለኩሉ ድማ ኣብቲ ኬላ ዝኽፈል እንድሕር ጌራ ድማ ብክሪፕቶ ይኹን ብካልእ ብባጢራ ናይ ቻይና ብምግባር ነቲ ናይ ኣሜሪካ ዶላር ሱፕሪማሲ ሓደጋ ከም ትወጥቀሉ ይንገር ኣሎ everything is a nightmare in American Donald Hormuz. Iran is yet to loosen its grip on the crucial waterway. Only a handful of ships have passed through, testing the US just 2 days into the ceasefire. Iran is doing a very poor job, dishonourable, some would say, of allowing oil to go through the Strait of Hormuz. That is not the agreement we have, warning Iran to comply to the real agreement or the shooting starts. The Strait of Hormuz is open.
كم تريو زلهم دونالد ترامب بزح متنقطعات يزب زلو حجون تي مراقب يعصوا علوا جنزب مخفال يجمروا له قال ما لا يقبر له سنت غيركم وق كجمريو ابزون كالي سمعوا زلو تنقاقه خبر لهم متقعت خيجمر ابكينات كاين ملسنا بلا يتنققالو زغلنا قبرت كلا ايران ግን ዝኮነ ይሁን ስጉምት ኮስዳ ይከልኒ ዘሎ እቲ ጉዳይ ካንታዩ ዶናልድ ትራምፕ ተረዲዎ ስለ ዘሎ ታገይም ሕጂ ምስ ኩሉ ሕጂ ወሪድዎ ዘሎ ስዕረት ከዝልቕ እንተዘይኪሉ ካብዚ ዝወረደ ዝገደደ ውርደትን ስዕረትን ከጋጥመዩ ድሮት በይዝናቱ አንጻሩ ተንሲዩን ኣብ ከቢድ ዝኾነ ኩናታት ስለ ዘሎ ካብዚ ኩናት እዚ ካብ ሕጂ መህደመ ክደልቅ ክኽላልዎ ይዝባል ዘሎ ናው ዶናልድ ትራምፕ ክሳብ ሕጂ ብትራናዮ ብኢራን ዝገበሮ ኩነታት ብዙሕ ሓደጋ ወሪድዎ ንብል ነርና well wait now it is good at hadaga ካብ ውሽጥ ገዙ ይመጽይዎ ዘሎ It's 4 o'clock in New York. It has been more than 40 days since we've led this broadcast with news about Donald Trump's ties to Jeffrey Epstein, or for that matter, the Trump administration's refusal to release the Epstein files with any alacrity or consideration for the victims of sexual abuse and child sex trafficking. Melania Trump changed that today, seemingly on purpose. She summoned the White House press pool, and at 2:30 p.m. today, she said this. The lies linking me with the disgraceful Jeffrey Epstein need to end today. هذا ነገር አለ በዓለም ዘገርም هذا ነገር አለ ዘገርም ዶናልድ ትራምፕ ኣብ ቀንዲ ጸላይናቱ ኣብ ዓራቱ ይዘሎ ንሱ ኣብ ኢራን ዘሎ ይመስለሎ ወይ ናብ ካል ቦታ ይዘሎ ቀንዲ ናቱ ተጻባይ ኃይል ወይ ውን ተቀን ንሱ ዝብድሎ ዘሎ ኢራን ዘይኮነ ኣብ ዓራቱ ምስ ዝድቅ ዘላ ሰበይቲ ያመስለኒ እንድሕር ኣብ ዓራት ባሕረ ዝድቅስ ኮይኖ ማለት እዩ መላኒያ ትራምፕ ዓለም ብዛዕባ ኩናት ናይ ኢራን ተጨነቀት ከላ ናበይ ክኸይድ ሰብኣያ ኒኩለር ዲክትኩስ እንታይ ክገብር ኢሉ ድቃስ ለይትናስኣነ ከሎ ኢራን ብዛዕባ ጉዳይ ናይ ኢራን ድቃስ ኢና ከምዘይ የላም ወላ ሓንቲ ከምዘይ ተሻغለትን ኣብቲ ዝገደደ ዓዘቕቲ ናይ ኩናት ከለና እንታይ መሪፃ ዶናልድ ትራምፕ ብፍጹም ክዝረበሉ ዘይደላ ርእሲ እንተሎ ኤፕስቲን ፋይልስ እዩ ናይ ኤፕስቲን ፋይልስ ብዛዕባ ዛ ርእሲ እዚ ክርስዓሉ እዩ ዝደሊ ዘሎ ባይ ዘ ወይ ብዙሓት ከም ዝብልዎ ኩናት ናይ ኢራን ንምንታይ ጀሚርዎ እዮም ዝብሉ ዘለዉ ካብዚ ናይ ኤፕስቲን ሕቶ ንክሃድም ዶናልድ ትራምፕ ብኡ ተታሒዙ ከም ዘሎ ገለ ከም ዘለዎ ስለ ዝፍለጥ እቲ ዘረባን እቲ ሚድያን ካብኡ ክርሕቀሉ እሞ ናብ ኩናት ክኣትወሉ ነዞም ኩሎም ሜይንስትሪም ሚድያ እንታይ ትብል ነይራ ክጅምር ከላታ ጋዜጠኛ ዳርጋ ጠቕላላ ን4 መዓልቲ ተዛረብናሉን ዛ ርእሲ እዚ ብሰንኪ እዚ ኩናት ናይ ኢራን ብሰንኪ ኩናት ናይ ኢራን ኣይኮነን ብዛዕባ ዛ ርእሲ ከይተዛረቡ ስለተባሃሉ እዮም ቀንዲ ናብ ኩናት ናይ ኢራን ጥራይ ከም ዘተኩር ግበርዎ ሰብ ኢሎም ነይሮም ብኡ ዘይተሓጎሰት መን ነይራ ሰበይቲ ዶናልድ ትራምፕ መላኒያ ትራምፕ እዚኣ በዓልቲ ቤቱ እያ እንታይ ትብላ ኣላ ወላ ሓንቲ ምሳ ዘተሓሓዝ ኣርእስቲ ኣብ ዘይብሉ በቁ ኣቢላ መፅያ ጉዳይ ናይ ኤፕስቲን እዚ ብዛዕባ ትብልዎ ዘለኹም መን ይኸብ ኢሉ ብኻልእ ዘራረባ እቲ ዘረባ ኩሉ ሰብ እዩ ኮንፊዝድ ኮይኑ ዘሎ እንታይ እያ ትብል ዘላ ኣብዚ እቲ ሪኣክሽን ናይ ሰባት ከሪአኩም what's going on ወላ ሓንቲ ኮይ ክርድኦ ዘይከኣለ ሰብ እንታይ እያ ትብል ዘላ እዩ ዝብል ዘለኹ Yeah, Nicole, that is the question that we're all asking today. In fact, I just got off a very quick call before we went to air with President Trump, who said he was in the middle of a war meeting and that he couldn't talk for very long and had to go. Epstein. This was a really remarkable statement that we heard from the First Lady. It was something that my colleague Jake Traylor, when he pinged one of his White House sources, said that many people in the building were not. ሕጅት ሜይንስትሪም ሚድያ ሓቂ ክዛረብ ክነግረና ይደልን እዩ ብጉዳይ ናይ ኤፕስቲን ክሕባእ ዝድለዩ ምክንያቱ ዓበይትን ሃብታማትን ሓያላት ፖለቲከኛታትን ኣብ ግዳይ ናቱ ኣትዮም ከም ዘለውን ፖለቲካ ናይ ኣሜሪካ ድማ ብኡ ከም ዝዝወር ዘሎ እዩ ዝንገር ስለዚ እንታይ ማለት እዩ ኩሎም ቶም ፖለቲከኛታት ናይ ኣሜሪካ ኩሎም ተደይበልና ብዙሓት ካባቶም በዚ ጉዳይ እዚ ዝተታሕዞም ነገር ከም ዘሎን እቲ ናይ ኤፕስቲን ዝበሃል ፋይል ድማ ንዓሻ ንለባም ዓምተሉ እዩ ናይ እስራኤል ስለያ ዝገብሮ ዝነበረ ምዃኑ ፍሉጥ እዩ ምክንያቱ ልዕሊ 3 ሰዓት ዝኸውን ካብቲ ወፂኡ ዝነበረ ፋይላት ልዕሊ 3,000 ዝኾኑ ፋይላት እቲ ጀፍሪ ኤፕስቲን ዝበሃል ምስ ናይ እስራኤል ናይ ሞሳድ ሓላፊ ዝነበረ ክዘራረብ ከሎ ምስ ካልኦት ዓበይቲ ሓለፍቲ ናይ እስራኤል ክዘራረብ ከሎ ካብቲ ዝወፅ ሓበሬታ ኣሎ ስለዚ ዓሚቕ ዝኾነ ዲስካሽንስ ብዛዕባ እስራኤል ከመይ ጌርካ ትዕብያ ኣብቲ ዝርርብ እውን ተረኺቡ ኣሎ ብዙሕ ካብኡ ድማ ተሓብይ ኣሎ ካብኡ ዝበዝሕ ብዛዕባ ናይ እስራኤል ዝተሓበ ድማ ኣሎ ስለዚ እንታይ ማለት እዩ እዚ ጉዳይ እዚ ብዙሕ ነገር ኣለዎ ሓንቲ ነገር ግን ብቕልል ዝበለ ክትርዳኣ ትኽእል መላንያ ዶናልድ ትራምፕ ትፈልጠሉ ነገር ኣለዋ እዩ ዝበሃል ዘሎ ዶናልድ ትራምፕ ኣብቲ ጉዳይ እቲ ተኣሲሩ ከም ዘሎ ትፈልጥ ገለ ነገር ከም ዘለዎ ክፍዳሕካ ትደልላ ማለት እዩ هذا في التحديات لا ولا قد من فتحنا دونالد ترامب كشكل لنا ديت قداي ويس قالنا قرن ساعات حزا كيهلو ما قد ما نفسها كذا عندي هتدلل ما نمشي كل شيء بيقري موزلو اذا جن تقداي كي ترس عويلاته
ኣብዚ ስምዖ ክትውድኽ ኣላ እንታይ ተመስለክ ገርም ኮይ about what you believe. These images and stories are completely false. I'm not a witness or a named witness in connection with any of Epstein's crimes. My name has never appeared in court documents, depositions. Any knowledge of Epstein participant was never on Epstein's plane. But that actually... I have never been legally accused or convinced of a crime in connection with Epstein's sex trafficking, abuse of minors, and other repulsive behavior. The question we have today is, why did she say those things? And why today? Those questions at Breaking News is where we start today. Washington correspondent and host of the Weekend AM, Jackie. كل سبب يذكرهم زلون انتاك تقبري يا اخت زارب متيا انتاي كسلم انتاي كلو مريضا هاجر اب كوينات كلان زبل اسكنيش تيكريكم از غدايزي دونالد ترامب مع عدقوت ابغزوق ابيري بزعبا كالوت بزعبا هايمانوتن بزعبا كريستوسن بزعبا اسلمنا بزعبا كالن زارب باي ذا واي اب ايران زلو غلغله زبلوه نا ابستين كلاس كاب ابستين غبنات نكهد ملياب لايران كوينات غير زوليم زبلو زلو maybe they are right حقهم يمكنوا زغلو the world. How was Palm Beach? I cannot wait to go down. By the way, this illicitry was along Epstein Mr. partner Natun Donald Trump Mr. سبيتو زملانيا والحن تركبي باللي انت بلز نبرت this illicitry زلنا هنا نا ايميل اكسشينج Mr. partner نايتي Epstein زنبرت وين كم استقبرينا نرزلنا إذا مالت هاي مالتيو يا بحدا تسائله مالت بزع ركبني يروان كتب لا يتخلني خايم زولو زلو جن still there is clear evidence سلتات إذا فيك يكون original سلي بحدا كم زنبرو ساونا بتزرباناتا بحدا أب جل بارتات نراقبني رناينا معناته نيويورك نشتى كتماثل زغون زي مسألة زربانلو. Give me a call when you are back in New York. Have a great time. Love, Melania. And you know what? When she calls that a simple correspondence between just acquaintances, sure, I can buy that. But you know what it does? It underscores the fact that while she was smart enough or lucky enough not to correspond with these people as friends, her husband, the President of the United States, was not. And so in her effort to absolve herself, all she's really doing is highlighting the criminality of her own husband. She also says that fake images have been percolating on social media linking her and Jeffrey Epstein. Now, I want to say unequivocally that if there are images suggesting that she was Epstein's victim, that should be condemned. Full stop. Fake images are a scourge on our political discourse and our country, and we need real action to stop their spread and to hold those to account who spread them. But, frankly, we don't need to see fake images to know that Melania has some connection with Jeffrey Epstein when real images like this one exist. And this, and this, and this. بحفشة انتينا نرزا لنا دونالد ترامب بعلت بيتو ننفسها كتوصي لا بقره النتادية ولا قريحة نزو قد ايزي كم بحدش امين ستريم ميديا كم زملس كم استقبرن دحر ما فيك فيديو فيكس اللي تاتناتي مس ابستين جلس ترى هو قالت بلي يزل خدمه سوري فيك لكلو اين دليلنا اين فقدني ناقن نسغن ريلز هون سلتات نيركيو سلازي مس ابستين بزع بوتان سلتراغبكي ايتحزلنا بزع سلتات فيك ايدليوني ودايناتكي أبزح قاطعمي مسوم كم تسأل كي زنقر نابلي زربا حنت دس بلتنا رستي زاب زياد زبلايا فعلا ساكن دي قدا قدن سبايا كعتات لهم زلا. But nothing was more egregious than this comment. Now is the time for Congress to act. Epstein was not alone. Several prominent male executives resigned from their powerful positions after this matter became widely politicized. Of course, this doesn't amount to guilt. But we still must work openly and transparently to uncover the truth. انتهت بلدلا مسيلكم ابزي دما كونغرسنا امريكا نتقو دايتي كقد في بلونيا تبلدلا دونالد ترامب كونغرس كابو كله منغستي نا امريكا ميديا كرسو عيد لله نساد ما انتهت بلدلا كونغرس must act now نتن تبدلا دكنستيو مثلا توم هفتاماتن حيالاتن بوليتيكانياتن زعمص ونن قليل لما دونالد ترامب عبنت قال 16 عمت حنت قال اكل عندنا 10 سنه 16 كلا كم زعمصان حما كم زغبران تخصو ነገር አለ ብትፋይላት ወጪ ዘሎ ማለት ስለዚህ ዚአተን መሰለን ኮጸለን ፍትሕ ክረኽባ ኣለወን ቲ ኮንግረስ ድማ ነቲ ጉዳይን ክሕዘሉ ወይ አትብልዳላ አይትረስዑ ወን ይንድሉ ሰባያን ናብ ክገበናት ንኻውቲያ ትዕድም ዘላ ሕጂ ኣብዚ ቀድማት ሶሻል ሚዲያ ስርሑ ስለዘይ ይሰርሕ ሰበይትን ሰብኣይን ናሓትሕዶም ክባኣሱ ከሉ ቤላ ገይሮም ኣብ ዙሪ ደሞ ማሎ በዚያ ገይርና ንወደይና
why the Jeffrey Epstein case would be of interest to anybody. It's pretty boring stuff. It's sordid, but it's boring. And I don't understand why it keeps going. I think really only pretty bad people, including fake news, want to keep something like that going. እንታይ ስኬብል ፀኒ ዶናልድ ትራምፕ እዚ ናይ ኤፕስቲን ዝበሃል ስቶሪስ እንታይ ክገብር ኣብ ሚድያ ዝመላለስ ዘሎ ወላ ሓንቲ ኮ ትርጉም የብሉን ክርሳዕ እዩ ዘለዎ ማለት እንታይ ክገብር እዩ ፌክ ሚድያ ክፉኣት ሰባትን ተንኮለኛታትን ፀላእተይን እዮም ነዚ ነገር እዚ ኣብ ሚድያ ከም ዝመላለስ ዝገብርዎ ይብላ ኣሎ ምክንያቱ ዶናልድ ትራምፕ ኣብቲ ጉዳይ እትገለ ነገር ከም ዘሎ ኩሉ ሰብ ይተረዳድዩ ዘሎ ምክንያቱ ክምረፅ ከሎ ነቶም ማጋ ቀዳመይቲ ስራሒ ነዚ ናይ ኤፕስቲን ፋይላት ብሙሉ ከውፃልኩም ኢሉ ይሓስቡ ደስዋይ ድማ ብዙሕ ሰብ ደጊፍዎ ማጋ እዚ ዞም ሃብታማትን ቢልዮነራትን ብድሕሪ መጋረጃ ነዚ ሃገርና ተቆፃፂሮማ ዘለው መዓት ዓመፅ ገይሮም ከልዎ ድማ ኣብ ቤት ፍርዲ ዘይቀርቡ ነዚኣቶም ኤክስፖዝ ጌርካ ናብ ፍርድን ተቕሪብካ ንስኻ ተባዕ ሰብኣይ ኢኻ ዊ ኒድ ዩ ሕጂ እንታይ ይብሉ ነይሮም ከምዚ ኢሉ ዝዛረብ መራሒ እንተኮይኑ ዝኾነ ነገር ኣብ ኤፕስቲን ከምዘ ይብሉ ስለ ዝፈልጥ ንነፍሱ ሓራ ስለ ዝኾነ እዩ ሓርነት ናይ ኣሜሪካ ከረጋግፅ ዝፅዕር ዘሎ ይብሉ ነይሮም ለካስ ቤላ ገይሮም ተፃዊቶም ከሚልካ ተፃወተሎም ክሳብ ዝመርፁካ ድሕሪ ክንላገፀሎም ኢና ኢሎም እዮም ሒዞም ነይሮም ቶም ናይ እስራኤል ሎቢ ግሩፕ ማለት እዩ ምክንያቱ እቲ ሞሳድ እዩ ነቲ ጉዳይ ዘለዎ ዝበሃል ሰበይቱ ድማ ልክዕ ንሱ እጂ ረስዕዎ እዚ ደይትርስዕዎ ኢኹም ካብኡ ደይትገድፉና ኢኹም ካልእ ነገር ክንረክብ ኣንፃረይ ፀላእተይን ዝብልዎ ዘሎ ኣይትስምዑ ይብሎም ነይሮም ወል ሰበይቱ ድማ ግምጥል ኢላ Now is the time for Congress to act. Epstein was not alone. Several prominent male executives resigned from their powerful positions after this matter became widely politicized. Of course, this doesn't amount to guilt, but we still must work openly and transparently to uncover the truth. I call on Congress to provide the women who have been victimized by Epstein with a public hearing specifically centered around the survivors. ከም ትሪእዎ ዘለኹም እሳ ድማ እዚ ጉዳይ እዚ ክርሳዕ የብሉን ዝግባእ ፍትሒ ክወፅ ኣለና ኣለዎ ተን ደቂ ኣንስትዮ እዚአን ከም ዘጋጢምዎን ዘሎ ኮንግረስ ናይ ኣሜሪካ ባይቶ ናይ ኣሜሪካ ድማ ስርሑ ክሰርሕ ኣለዎ ነዚ ጉዳይ እዚ ኣብ ማእከል ኣምፅኡ ሂሪንግ ክገብረሉ ኣሎ ዘድሊ ኣተኩሮ ክበ ይግባእ ምክንያቱ ሃብታማትን ቢልዮነራትን ብደቂ ኣንስትዮ ተፃዊቶም ክኸዱ የብሎምን እያ ትብል ዘላ ቃል ብቃሉ ዝኾነ ኢንተርፕሪቴሽን ከይወሰኽካ ንሰብኣያ ትቃወም ዘላ እዚ ማለት ድማ እቲ ጌራቱ ዘላ ንብሙሉእ ፕረስ ናይ ኣሜሪካ ዓዲማ ሃንደበታዊ ዝኾነ ቦምብሸል ሓበሬታ ይባቶም እዚ ኣርእሲ እዚ ተረሲዑ ነይሩ ኣሜሪካውያን ክርስዑ ደልና ይብሉ ነይሮም ብፍላይ መንእሰያት ክገርመኩም ደቂ ኣንስትዮ ድማ ብፍላይ እዚ ጉዳይ እዚ ክርሳዕ የብሉ ዝብላ ካምፔይነርስ ኣለዋ ዶናልድ ትራምፕ ቀንዲ መሓዝኡ ዝነበረት ኤምቲጄ ዝብሏት ማጆሪ ቴሌግሪን ትበሃል ፖለቲከኛ ብሰንካ ይምሳእ ተባይሱ ምክንያቱ ንሳ ኤፕስቲን ፋይል ግድን ክወፅ ኣለዎ ስለ ዝበለቶ ካብ ኮንግረስ ናይ ኣሜሪካ ከምዘይ ትምረፅ ገይርዋ ቶማስ ማሴ ዝበሃል ሓደ ካብቶም ተባዓት ፓትሪዮቲክ ኣሜሪካውያን ንዑ ኣፀቢቑ ዝፈትዎ ዝነበረ ብሰንኪ ዛ ርእሲ እዚኣ ተባቲኾም ማለት ስለዚ ዶናልድ ትራምፕ ነዛ ርእሲ ዘ ዘለዓለ ክቆትለ እዩ ዝደሊ ብፖለቲካ ድማ ቃል ብቃሉ ካብ ስልጣኖም ከም ዝባረሩ ይገብሮም ኣሎ ሰበይቱ ድማ እዚ ጉዳይ እዚ ኮንግረስ ክምለስ ኣለዎ ትብል ኣላ well ክፈትሓ ድዩ እንታይ ክገብራ እዩ we don't know but this is as big as it can get ካብዚ ንላዕሊ ክዓቢ ይክእል እዩ ነዚ ኣጀንዳ ናይ ኤፕስቲን ካብ መላንያ ንላዕሊ ንቅድሚት ክሰዶ ዝኽእል የለን ምክንያቱ just ከምቲ ፕሬዚደንት ሳውን ኣብቲ ዋይት ሃውስ ኮፍ ኢላ ስለ ዘላ and the media loves this and the MAGA እቲ ማጋ ዝበሃል ኣብ መንጎ ሰብኣያን ኣብ መንጎ ሰበይቱ ንክልቲኦም እዮም ዘይፈትዎም ኣብዚ እዋን እዚ ንመን ክመርፁ እዮም ንዓዮም ክመርፁ ሓንቲ ነገር ክነግረኩም ኣብ ሓደ ቪድዮ ኣብ ኮሜንት ሴክሽን ኣብዚ ናይዚ እዚ ሪኣክት ዝገብር ዝነበረ ከይደ ይርኢ ነይረሲ ከይድኩም ክትሪእዎ ትኽእሉ ኢኹም ናይዚ ኣብ ዘሎ ወዲ ብዛዕባ ዝፀሓፈ ቪድዮ ናቱ ኮሜንት የርኢ ነይረሲ እንታይ ስከኢሎም ኣታ ከመይ ዝበልዎም ስድራዮም እዚኦም ሰብኣይን ሰበይትን ዕረፍቲ ዝበሃል ክቡና ዘይክእሉ እንታይ ዝኾኑ ሰባት እዮም እዚኦም ኢሎምካ ሓደ በዓልቲ ሰብኣያ ብኒኩለርን ብገለን ኢሉ ድቃስ ከልዓልና ንእሽተይ ከነተንፍስ ተደሊና ድማ እታ ሰበይቱ መፅያ ድማ ብድራማ ከመይ ዝበልዎም ሰባት እዮም እዚኦም ሰላምና በቃ ተተበራርዮም ኣፀሊሎምና ኢሉ ሓደ ማለት እዩ ካልእ ከንታይ ኢሉ መስለኩም ዶናልድ ትራምፕ ኣነ ትበሃል ብሸት ክሳብ ዝመውት የስሒኻ ሶሪ እንታይ ኢሉ ሓደ ኣብኡ ፅሒፉ መስለኩም ዶናልድ ትራምፕ ኤፕስቲን ፋይልስ ዝበሃል እቲ ኣርእስቲ እቲ ካብ ሚድያ ንክጠፍኣሉ ኢሉ ዲስትራክት ክገብረና ኢሉ ኩናት ናይ ኢራን ጀሚሩ ኢሉ
ኩናት ናይ ኢራን ዝጀመረ ሓደ ካብቲ ምክንያት ኤፕስቲን ፋይል ንክርሳዕ ኢሉ ገይርዎ እዮም ዝብሉ እቶም ብፍላይ በቲ ኣርእስቲ ዝግደሱ ሰባት ኩናት ናይ ኢራን ንኣሜሪካ ሓንቲ ስጋኣት ኣይነበራን ኢራን ኣብ ኢራን ዝኸደ ካብቲ ኤፕስቲን ፋይል ንክሃድም ኢሉ ዝገበሮ እዮም ዝብሉ ሽዑ እንታይ ኢሉ ኣብ ኩናት ናይ ኢራን ክምችኦ ስለዘይከኣለ መዋፅኦ ስለዝሰኣነላ ዲስትራክሽን ካብቲ ኩናት ናይ ኢራን ንክንሃድም ንክንርስዖ ድማ ሕጂ ናይ ኤፕስቲን ፋይል ብመንገዲ ሰበይቲ ገይሩ ከም ዝጅምር ገይርና ለይለ ኤፕስቲን ፋይል ካብኡ ክሃድም ኢሉ ናብ ኢራን ምስ ከደ ካብቲ ኤፕስቲን ኢራን ከፊኣቶ ሕጂ ድማ ካብቲ ናይ ኢራን ጉዳይ ንክርስዓሉ ኤፕስቲን ፋይል ዝብል ክጅምር በሪፅ ኣሎ ሰብኣይን ሰበይትን ተማኺሮም እዮም ድቃስ ከልዮም ነዘሎ أنا سمعت دي قالوا رجال سبعكم بغنياتو بدراما كسب لبوت فيهم اليوم اليوم سبازياتهم كما يزبل وين يلهم جابت زربانا هذا من تايت بلسا إذا كله أنصاري مسيبستين ركب على الوانا بلوز قبروز ولا نتناتي ريبيوتيشن نتناتي كبري نتناتي زنا زتنكف كوينوس ولا زروحهم كوت أو كتب له يقدم إلاسي إلى بس زربات حدا انتهي له أي انتهي زنا اللي واقعين تسمعه انتهي زنا اللي واقعين بزين بكسع كنت ده شاقل سنتهي ليروان هنا في كوينات كان كانوا دما تقبيل انتهي له نشتي زنا براز الناس لا بس حجة قبروز الناس الردي بتيلوا التسبسي كسع كنبي دزارم عرب بتعمي السيقات مالت زقرب من دي دراما ديو أما دا تخنتاي تبل أبزيات رايزيا كسحكم دا دونالد ترامب مخانا كي ترفع يلوسي بزي أجرا ودي أتسمع. Epstein did not introduce me to Donald in detail in my book, Melania. This family can't not grift. They just can't. They are incapable. It's like telling a fish not to swim, or a bird not to fly, or Lauren Boebert to keep her hands to herself in a musical. This woman is holding what is very clearly a serious press conference, considering I don't think I've ever heard her say more than 3 words before in my life, and yet apparently no moment is too sacred, too solemn, too serious to hawk some merch and make some cash in the process. Chance. أبز بودي أتستعتبل بزعبا زار السيزك تفلتو تدليهم سي أما صحفي بصبوغ تزحيف ولا مزبلسي إزوم سدرازي عطمسي ولا نايموت الحيوتن تقنون مشت روحهم أي قدفولي أما صحفات صبوغ سلديت شيء ألا زلا بريس كونفرنس سوي عم موداتا بزعبا زار السيزك صبوغ غيركم تفلتو أنا خميلنا أمريكا كم زمان سأخون تدليهم ما صحفي يقزو أنت بكادي قبرتا تافير منها تيون رأي زي بلاتيو زغانه كم تري وزلهم حزب أمريكا دنقاصة يبلون بليم كل وازو على زلهم تم ما قاد ما حواتي ومالو ما قاد زبال يقزبال حواتي ولا كابز حوزي بخميك وزيت ما قام I don't know but there is this firestorm يبلوه قال زبل بعسي أبت ما قاد زبال جنبار متشيله. Trump's 2-week ceasefire with Iran has opened a major split inside his own MAGA movement. What was meant to calm criticism has instead triggered anger, confusion, and open rebellion among his supporters. The deal paused weeks. Many of his allies now admit they know. عندما قاد ما بسنك إيران حواتي ومالهم حوي أنا حدهم كبالوي وعلو أتذكرهم لما كم تري وزن لهم ببوغنا the MAGA group trusts Trump. Trust his decisions are قاليهم أبغون قينهم بفلايتهم سيوناويان مالتيو دونالد ترامب زقبره كان حق زالنا قالوا خبلو خلو قالوا دما ديق زبالة تقاوم مالتيو نابنا تبزي حركة political تقاوم زال once again Trump outsmarts his critics once again he exposed their inner derangement once again زيوم تم دقفوا زلوا زبلوا زلوا بقم زياتهم تم دقفتناتيهم تم أنصاروا زلوا دما ببحادة تم تري وزلهم this is evil and madness كابسل تانو كلا لو زبليهم كاب كل دما إذا عندك نستيق كفيه نور لوا. These maneuvers like we did Netanyahu's war for him. We did what he wanted us to do, and now, thank God, we're trying to end it. And he clearly doesn't like that. Right. He's bombing the hell out of Lebanon, right as we say we're trying to have a ceasefire here. And the first bullet point of the proposed deal includes Lebanon. So what does he do? He unleashes. إسرائيل تتعاطلنا لا نتنياهو يتعاطلنا له دونالد ترامب دما بامبولا سلوزخونه ما تعاطوا قيني يبلو أبزي حنت تزارب واجن تبقى تزارب الله. Urging the United States to send our service members on the ground, and they said no, we're not. Right, just as was the case with Iraq. So look, I think that what we see with Israel
is something very different than what we have in terms of our relationships with other countries on the globe, right? Usually our lawmakers, Israel, it's a completely different story. And we have to ask ourselves why. Why does Israel have that type of influence over our government? Because if they do, and if we have lawmakers and members of the executive branch looking out for a foreign country before they look out for us, we don't live in a sovereign country. And I do think that the Israel lobby is part of this. I do think that blackmail is part of this, okay? As upset as people get. انتايم زبل زلو اسرائيل بلعلينا نحنا لولاويان هجرا يكوننا بزي نخذ زلنا اسرائيل يتزورنا زلا اسرائيل بانا بدمنا بغنزبنا بهبتنا تلاقص الله ابزل يوتو كوينات تتونا نابنت اب ايران ريجيم تشينجز دلين تلو اتسرعت دما تداخيمو خمزلو نتنياو قصالي دغما ينغرالو اتسرعت تداخيمو خمزلو دردون تخوينو سراويتو ديسدد سلامتاي سراويتنا امريكا كخدو يدللو سلامتاي وتهدراتو غيرو سرعت كغير زيفتن واين امريكا يتقملالو نا امريكا إيران سقعت كم زي كونت يفلتيو سلمنتاي نربح إسرائيل أمريكاين كمطولي مرت زبل زربا دما يبلو له مالته مودتا نتا إبسين تبل فايل دما تبو جرام يبسو place to blackmail people in positions of power to carry out the best interests of Israel. I mean, you look at the Epstein files, Megan. Please pay attention to the audience, to DropSite's reporting on this, because DropSite looked through all the documents that we have access to, and they went beyond like, oh, who's a pedophile, who's doing this? No, they wanted to see who is Epstein working for, and DropSite was able to draw direct links to the Israeli government. Epstein was working for the Israeli government. Now, was he, No, you're an anti-Semite if you say that, Anna. You're an anti-Semite. You hate Jewish people if you say that. I guess the truth is anti-Semitic, but I'm going to keep speaking. كم تري وزلهم أتي هذا دروب سايت بحال بزعب السودان بزعب بلتقنانو نقدر سحبريتا وتيزلو نتي إبستين فايلز بمولو ريوم أنا لايز مسجبرو بسلي أنا إسرائيل زتها حس مخان فريتو بمولو تحبريتا مسلي أنا إسرائيل زتها حس مخانو لإبستين دما مسلي أنا أكلنا يسلي إسرائيل تديبل و حيال زحيله ركب كم زنبرو مس إسرائيل جن الرجاجي صوب زمالة دما أتي إبستين فايلز بهالمعت نبعلقنا نقر كله كم زغلن أتوم أبعلقنا أتيوم زلوا بوليتيكا نتدما بوجيرم جوحي زمام سلزلوا أمريكا بوليتيكا كم دليتهم تزوروا زلوا السوميم سلزن كلتين دكنسيو نزار السزيا بيلا جيرنج أفتيفو نما ناين مني خاطبلا سيد دونالد ترامب بما أبو متيان تارسي كي كيد نبيديا كم زملا سجبرت دما مليسة حويت ياتلا كلنا نقر دما قال أبتبلو لزلا درجة نزلنا دي كم تري وزلهم تكونتات نبي قصي خيط كم زلينا نرزلنا زغني زارسزي لنكنه كبير أرسي كون دونالد ترامب مسبيته كفاتح ديو انتاي كجبريو we don't know but he will have a very difficult talk with his wife عند هرجي ويفتح ويقال انت دي سمعنا كبيد نقر كنسمعنا خلينا مغنياتو لدونالد ترامب لك قال زبل زلو قهري مليسا دربيها بيلاتو لا ملانيا كان مزقنا دي زلنا ولا انتاي تردان نقن نباهم يقطفوتهم تمزقنا مزقنوا توم تبلو دما نابتكم وساني انتاي كم تقبروها زغوني كم تري وزلهم نابتو كنتات كملس ناب من كملسينا نابتي اب ماكلي مبراغ زقاتم زلو Ceasefire deal is holding, I guess for now, but Gulf states are asking for further clarification on the terms as Tehran finally stops its attacks on them. This includes the UAE, where Matt Finn is standing by with the details. Matt. Hey, Brian. Right now it's about 3:30 in the afternoon here, and so far the Ministry of Defense says it has not detected any Iranian attacks today. We believe this would be هجرات عرب زو بقراص تقصي انتايو اي تردانا نالو يبلو مغنياتو نحنا نهرم لنا جن بتحدد ما تطو كم زملاء زبسله ملكت كان رلنا يبلو بقمت قالوا زي امارات كي تحرموا وعيلوا ابز بحالو زلو سعوديه جن بفلو كم استحرمت يتنقر زلا Imagery now shows smoke plumes rising from Saudi's critical oil plant on Wednesday. This pipeline is critical as it is currently Saudi Arabia's only route for exporting crude oil. Saudi's ministry did not specify who launched the attacks, but the country has intercepted many Iranian missiles and drones in recent weeks. Authorities say the attacks have reduced the kingdom's oil production capacity by around. Country was alone. Iran struck Saudi Arabia oil pipeline just hours after ceasefire, sources say. So, Iran, Saudi Arab, أقدر سيزخونا ناتا بفلا يابز حجك وان تتكملوا زلا ناي ندادي ريفاينر ناتا كم استهارمي يزون الجرزلو تتهاري مزولو زبال زلو دما أقدر سكفال نايتي أبز حجز تتكملوا زنبرو ناي oil export route من قد مسمر ويم pipeline يتهاري منا زلو زبلو من كم زهارمو ما يقلصون جن أبقى قليد ما سعودية إيران دبدي با كم زنبرت سجلت حبريتا ونالو زي كم نريو زلنا جن
ኣብ መንጎ ስዑድያን ኢራንን እውን ናይ መጀመርያ ዲፕሎማሲያዊ ርክብ ከም ዝተካየደ ዝገልጽ ሓበሬታ እውን ኣሎ ስለዚ there are so many things that are happening ኣብቲ ሚድያ ድማ ብግልፂ ዘይንገሩና ዘሎ ወይ እውን ጥውይ ዘለዎ ነገራት ማለት እዩ እዚያውን ክሰምዑ ትኽእሉ Breaking news coming into us. Saudi Arabia says that its foreign minister Prince Faisal bin Farhan Al Saud held a telephone conversation with his Iranian counterpart Abbas Araghchi. This is the first known phone call between the two nations since the start of the war on the 28th of February. This dialogue follows intense regional ከም ትሪእዎ ዘለኹም ኣብ መንጎ መራሕናይ ስዑድያን ሚኒስትር ጉዳያት ወፃኢ ናይ ስዑድያን ናይ ኢራንን ንመጀመርያ ግዜ እዚ ኩናት ካብ ዝጅማር ናይ ቴሌፎን ርክብ ከም ዝተካየደ ይነግሩ ኣለዉ እቲ ርክብ ድማ ሓደ ካብቲ ምቁራፅ ናይ ተኽሲ ክግበር ኣብ ዝፍተነሉ ዘሎ እቲ ዝፍተነሉ ዘሎ ቦታ ድማ ፓኪስታን ምዃኑ ፓኪስታን ድማ ምስ ስዑድያ ዝዓበየ ርክብ ዘለዎ ሃገር ስለ ዝኾነት ስዑድያ እውን ኢንዳይሬክት ወላ እንተኾነ ርክብ ኢድ ከለዋ ከም ዝኽእልን ኣብዚ ኩናት እዚ ድማ ስዑድያ ከምቲ ዝድለ ከይተሓረመት ትወፅእ ስለ ዘላ እሙኻ ምስ ኢራን ዲፕሎማቲክ ኮልስ ክትገብር ተጀሚራ ኣብ ማእከላይ ምብራቅ ካብ ዘሎ ፖለቲካ ብዙሕ ዘረባ ዝዝረብ ዘሎ ስዑድያ ከምቲ ዝድላይ ተሃሰየትን ኣላ እዚ ነገር እዚ ድማ እስራኤል ከም ሕሱም ተጨፍጪፋላ ኢማራት ከም ሕሱም ተጨፍጪፋላ ባሕሬን ከምኡ ስዑድያ ግን ካብኡ ናቡ ዝሓሸ ቃውማ ስለዚ ብሙሉም ኣብቲ ከባቢ ዘሎ መወዳድርታ እስራኤል ተሃሪምሎ ኢማራት ተሃሪምሎ ኢራን ተሃሪምሎ ኩላቶም ተሃሪሞም ከለዉ ስዑድያ ድሓን ዝኾነ ቃውማ ሒዙ ወፂሎ ትርኩ ድማ ጠቕላላ ኣብ ኩናት ኣያተወን ስለዚ እቲ ሪጅን እቲ ባላንስ ናይቲ ሪጅን ከመይ ሊቃየር ከም ዘሎ ንምግንዛብ የድሊ እዚ ድማ ንኢማራትን እስራኤልን ክሕጉሶም ዝኽእል ነገር ከም ዘይኮነ እዩ ዝንገር ዘሎ እቲ ዝቕፅል ናበይ ገፁ ክኸይድ እቲ ኩነታት ሓቢርና ክንሪኦ ኢና ግን ብዙሕ ምንቅስቃሳትን ብዙሕ ምዕባለታትን ስለ ዘሎ ኣብዚ ዞባ እዚ እዚ ኩናት እዚ ከም ገለ ኢሉ ጠጠው እንድሕሪ ኢሉ ጠጠው ዝብል እኳ ይመስልኒ ምክንያቱ ብዙሕ ነገራት ኣለዎ እዚ ጉዳይ ዝጠጠው ከይብል እስራኤል ዝበሃል ነተንያሁ እዚ ኩናት ጠጠው እንድሕሪ ኢልዎ መዓት ሕቶታት ከምፃሉ ስለ ዝኽእል ንሱ ኣይደልዮን እዩ ዘሎ ስለዚ ምክንያት ክፈጥር እዩ ነዚ ኩናት እዚ ንክመልሶ በዚ ሕጂ ዘለዎ ጠጠው እንድሕሪ ኢሉ ግን ሓደ መዓት ሓቅታት ክንፈልጥ ኢና ተሓቢእና ዘሎ ነገራት ካልኣይ ድማ እቲ ዞባ ንሓዋሩ ክቅየር ከም ዝኽእል እዩ ዝንገር ዘሎ There's going to be a very, very huge, giant ዝኾነ change ኣብቲ ኣቃውማ ናይ ሃገራትን ናይ security apparatus ናይቲ ዞባን ክህሉ ከም ዝኽእል እዩ ዝንገር ዘሎ ኣብቲ ከባቢ ምስ ምህላውና ድማ ንኩሉ ኣስተውዒልና ክንጥምቶ ንኩሉ ብቐረባ ክንከታተሎ ዘገድደና እዩ ንዓና ፈቲና ፀሊና ቀርኒ ኣፍሪቃ ስለ ዘለና ብብዙሕ መንገዲ ከራኻኽበልና ዝኽእል ኣርእሲ እዩ ሕጂ ናብ ቀርኒ ኣፍሪቃ ተመሊስና ንርአዮ ብዙሕ ነገር ድማ ስለ ዘሎ ክንሪኦ ክንፍትና let's go New report cites evidence of alleged military assistance to RSF from Ethiopian base, raising regional security concerns. A new report by the Humanitarian Research Lab at the Yale School of Public Health says it has found evidence suggesting possible military support to Sudan's rapid support forces from an Ethiopian base. The findings are based on satellite imagery collected between December 2025 and March 2026, focusing on an Ethiopian National Defense Force installation in Assosa. According to the report, large numbers of light vehicles were delivered to the base by commercial እዛ ሪፖርት እዚኣ ናይ ዶናልድ ትራምፕ ዕምሪ ትሕፅር ሪፖርት ስለ ዝኾነት ፅቡቅ ጌርና ክነስማዓኩም ኢና እስን እዚኣ እንታይ ምዃና ብኩሉ መንገዲ ክንሪኣ ኢና እቲ ብሕብራት ኢማራት ዓረብ ዝድገፍን ኣብ ሱዳን ጃምላው ቅትለት ይፍፅማሎ ተባሂሉ ዝኽሰስ ሓይልታት ቁልጡፍ ደገፈ ዳዕመል ሰሪዕ ንውግእ ተባሂለን ዝተሰርሓ መካይን ብምቕራብ ይሕግዝ ከም ዘሎ ትማሊ ዝወፅእ ሓድሽ ፀብፀባ ካሊዑ ላቦራቶሪ ምርምር ሰብኣዊ መሰላት ዩኒቨርሲቲ ዩል 8 ሚያዝያ ኣብ ዘውፅኦ መግለፂ ኢትዮጵያ ኣብቲ ንሓይልታት ዳዕመል ሰሪዕ ብምስጢር ኣፅዋር ትቕርበሉ መስመር ዘለዋ ታራ ዝርዝር መረዳእታት ኣቕሪቡሎ እቲ ፀብፀብ ብሳተላይት ምስልታት ዝተደገፈ ምንጭታት ብምጥቃስ ከም ዘረጋገፆ ካብ 29 ታሕሳስ 2015 ክሳብ 29 መጋቢት 2016 ኣብ ዘሎ ግዜ ኣብ ከተማ ኣሶሳ ክልል ቤንሻል ጉሙዝ ኣብ ዝርከብ ወታደራዊ ማዕስከር ኢትዮጵያ ወታደራዊ ሓገዝ ንምሃብ ዝመሳሰል ምንቅስቃሳት ተዓዚቡ ከም ዘሎ እዩ ዝሕብር እቲ ፀብፀብ ከም ዘመልክቶ ስሩዕ ወታደራዊ ሕብሪ ዘይብለን ሲቪል ናይ ፅዕነት መካይን ናብቲ ማዕስከር ከኣትዋን ክወፃን ተራእየን ኣለዋ እቲ ዘገርም ግን እዘን መካይን ኣብቲ ማዕስከር ድሕሪ ምእታወን ኣፅዋሪ ዝተመለን ምህላዊ ናይ ሳተላይት ምስልታት ከም ዘርእይዎ እተን መካይን ምስ ሓይልታት ዳዕመል ሰሪዕ ኣብ ሱዳን ብፍላይ ድማ ኣብ ክልል ብሉ ናይሉ ዝጥቀመለን መካይን ብሕብርን ብዓይነተን ዝመሳሰላ ምዃነን እዩ ብተወሳኺ ኣብቲ ፀብጻብ ነተን መካይን ምስቲ ኣብ ወደብ በርበራ ሶማሊላንድ ዝርከብ ናይ ሕቡራት ኢማራት ዓረብ ወታደራዊ ማዕስከር ዘተኣሳስር መርትዖታት ረኺብለን ኣሎ ኢትዮጵያን ሕቡራት ኢማራት ዓረብን ኣብ ማሕበራዊ ቁጠባዊ ስትራቴጂካዊ ጉዳያት ጥቡቕ ርክብ ከም ዘለዎን እዩ ዝፍለጥ ኣብ ጥሪ 2026 ክልቲአን ሃገራት ኣብ ዘውፅኦ ናይ ሓባር መግለፂ ንሰላምን ፀጥታን ንሉእላውነትን ቁጠባዊ ረብሓታት ክልቲአን ሃገራት
እዚ ትስምዖ ዘለኹም ሓደ ኣብ ሪፖርት ምዃኑ ፈሊጥና ኣለና ኦኬ እዚ ነብሱ ዝኻደ ፖለቲካዊ ዓብ ነገር ጌርኩም መውሰድዎ ተመሊሰ ጽቡቅ ገይረ ክትንትኖ ስለ ዝኾንኩ ካልኣይ ድማ ብፖለቲካ ኣብ ናይ ጎረባብቲ ሃገራት ብዙሕ ኣጀንዳ ትፃወት ዘላ ሃገር ተባሂላ ብትኽሰሰሉ ዘላ ካልኣይ ተቃውሞ ድማ ገጢሞም ኣሎ የስራ ባልደረቦቻችን ይለቀቁ የታገቱት ባለሙያዎች ብቻ አይደሉም የታገተው የደባርቅና የአካባቢው ህዝብ ነው በክልል አምሓራ ዝተቐተሉ 3 ሰራሕተኛታት ጥዕና ኮኒኑ ኣሎ ማሕበር ሕክምና አምሓራ ድማ ዝተኣሰሩን ዝተጨወዩን ሰራሕተኛታት ጥዕና ክፍትሑ ሓቲቱ ውድብ ጥዕና ዓለም ኣብ ክልል አምሓራ ዞባ ሰሜን ጎጃም ወረዳ ሰሜን መጫ ዝተፈጸመ ቀትለ 3 ሰራሕተኛታት ጥዕና እዩ ብጽንዑ ኮኒኑ ዘሎ እዞም 3 ሰራሕተኛታት ብዕለት 2 ሚያዝያ 2026 እዮም ተረሺኖም ክልተ ካብቶም ግዳያት ሓንቲ ጓል ኣንስተይቲ ትርከቦም ኣብ ቀዳማይ ብርኪ ማእከል ጥዕና ኣቤት ፋና ክሰርሑ ከለው እቲ ሳልሳይ ድማ ኣብ ብሕታዊ ትካል ጥዕና ዝሰርሕ ነይሩ እዚ ፍጻመ ዝተፈጸመ ኣብ መንጎ ሓይልታት መንግስትን ዕጡቃት ጉጅለታትን ኣብቲ ክልል እናተጋደዳ ብዝኸይድ ዘሎ ግጭት እዩ ሶማያ ጥዕና ነቲ ህይወት ናይ ምድሓን ስርሖም ንኹሉ ሰብ ብዘይ ኣፈላላይ ንኽፍጽሙ ኣብ ዝኾነ እዋን ክዕቆብ ይግባእ ይብል እቲ ውድብ ጥዕና ዓለም ዝዘርግሖ መግለጺ ብናጻ ኣካል ብዛዕባ ዝቐትለት ምርመራ ንኽግበር ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ተሓሳሲቡ በተመሳሳሊ ማሕበር ሕክምና አምሓራ ኤኤምኤ ንመንግስቲ ነቶም ኣብ ክልል ተጨወዮም ወይ ድማ ተኣሲሮም ዘለዉ ሓካይም ሰራሕተኛታት ጥዕና ብዘይ ዝኾነ ቅድመ ኩነት ናብ ቤቶም ክምለሱ ንኽገብር ፀዊዑ ኣሎ እቲ ማሕበር ሶማያ ሕክምና ዘጋጥሞም ዘሎ በዚ መዳይ ዘለዎ ብድሆታት ቀትለት ማእሰርቲ ዛሬቱ ኢትዮጵያ ዕለት ዕለት እየተለመደ የመጣ አንድ ጉዳይ አለ ይኸውም የአማራ ተወላጅ የሆኑ ዶክተሮች የሞት ሰመንዮም ዞም ደኳትር ተቐቲሎም ዝበሃሉ ዘለዉ ከምዚ ትሪዎም ዘለኹም እዚኣቶም እዮም ዝተፈላለዩ ደኳትር ንፋኖ ሓኪምኩም ንፋኖ ሓጊስኩም ምስ ፋኖ ተረኺብኩም ብምባል ብልጽግና ብዝተፈላለየ መንገዲ እናገበረ ዝቐትሎም ዘለዎን ዝኣስሮም ዘሎ ደኳትር ኣብ ክልል አምሓራ ዘለዉ ዝበሃል ዘሎ እዚ ንሪኦ ዘለና ድማ ናይ ብሓቂ ኣስካሕካሒ ኣብ ክልል አምሓራ ከምቲ ዝድለ ሄልስ ፋሲሊቲስ ከምዘየለን ምስቲ ዘሎ ኩነታት እቲ ህዝቢ ኣብ ከቢድ መዋጥር ኣብ ዘለወሉ ኣብ ልዕሊ ሓካይም ብተደጋጋሚ ስጉምቲ ይወስድ ከም ዘሎ እቲ ናይ ብልጽግና ስርዓት ሓደ ስርዓት ክሰዓር ከሎ ልክዕ ከምቲ ደርጊ ክወድቕ ከላ ብኤርትራ ኣብ ልዕሊ ሲቪል ህዝቢ ንወንበዴ ትሕግዙ ኣለኹም እናበለ ዝገብሮ ዝነበረ ተመሳሳሊ ባህሪ ብልጽግና ኣብ ውሽጢ መሬት ኢትዮጵያ ኣብ ክልል አምሓራ ይገብር ከም ዘሎን እዚ ዓይነት ተግባራት ድማ እንታይ ዝፈጥር ኢልኩሞ ኣብያ ህዝቢ መሊሱ ኣብ ጎኒ ፋኖ ከም ዝስለፍ ዝገብር እቲ ውፅኢት ድማ ምስ ግዜ ክንሪኦ ኢና ስለዚ ከም ትሪእዎ ዘለኹም ውድብ ጥዕና ዓለም ናብቲ ጉዳይ ተኣትዩ ብውድብ ጥዕና ዓለም ደረጃ መግለፂ ወፂኡ ኣሎ እዚ እውን ነብሱ ዝኻለ ነቲ ብልጽግና ዝኸዶ ዘሎ መንገዲ ዘጋድድ እዩ ህዝቢ ድማ ደኳትር ድማ ከም ዝወፅኦም ኣብቲ ጉዳይቲ ይዋስውን ተቃውሞ ናቶም የስምዑ ከም ዘለዉ ኢና ንርኢ ዘለና this is going to be very interesting ኣብ ልዕሊ እቲ ህዝቢ ነቲ ምርጫ ዶ ገለዶ እናበለ ዝገብሮ ዘሎ ሰብ እናቐተልካ ምርጫ ዝበሃል የለን ሰብ እናፅነትካ ምርጫ የለን እናበለ እቲ ህዝቢ ብተደጋጋሚ ኣብ ልዕሊኡ ድማ እዚ ድማ ወስኹሉ ተመሊሰ ነቲ ናይ ፖለቲካ ከሪአኩም ስለ ዝኾንከ ክሳዕ ክንደይ እቲ ነገራት ብኩሉ መንገዲ እናተኣሳሰረ ይመፅእ ከም ዘሎ መሩ አንድ ጉዳይ ነው እጥረት ደግሞ ሌላው ትልቅ አደጋ ሆኖ የመጣበት ሁኔታ ነው ያለው ለማንኛውም ይሄ ነዳጅ እጥረት ቀጥሏል በከፍተኛ ደረጃ ከተሞች በተሽከርካሪዎች ድርቅ እየተመቱ ነው ያሉት ምክንያቱም ነዳጅ እያገኙ አይደለም አንድ ማዲያ የቆመ ወይም ደግሞ ተሰልፎ ያለ ተሽከርካሪ ነዳጅ ለማግኘት አንዳንድ ጊዜ ከ10 እስከ 1 ወር ድረስ ከ10 ቀን እስከ 1 ወር ድረስ ሊወስድበት እንደሚችል እየተነገረ ነው አንዳንዱ እዛው መኪና ውስጥ ኑሮውን አድርጎታል በጣም አስገራሚ ደግሞ ያን ሁሉ ቀናት ሙሉ ተሰልፎ ማዲያ ተራው ሲደርስ ነዳጁ አልቋል የለም ይባላል እንዴት አይነት ችግር ኢትዮጵያ እንደገጠማቸው ዓለም አቀፍ ክስተት ነው ምናልባት ሁሉም ሀገራት ችግር የገቡበት ነው ኢትዮጵያ የተለየ አይደለም እንዳይባል 500 ቦቴ መኪናዎች ጅቡቲ ላይ ቁጭ ብለዋል ሹፌሮቹ የመንግስት ያለ ጩኸት ያቀርቡ ነው ያሉት ይሄን ማለት ከጀመሩ 2 ወር ሆናቸዋል ለምንድን ነው ካሁኑ ክስተት ጋር ብታገናኙት ይሄው እኛ 2 ወር ሆነን እኮ እዚህ ጅቡቲ 500 ነዳጅ ጫኝ ቦቴዎች ከተቀመጠን እዚ ትሪእዎ ዘለኹም ተኣምራት እዮም ዝብልዎ ዘለዉ ኢትዮጵያ ኖርማል ፀገም ኣይኮነን ገጢምና ዘሎ እዮም ዝብሉ ዘለዉ መጀመርያ እዚ ናይ ነዳዲ ፀገም ኣብ ኢትዮጵያ ኣብ ካልእ ዓለም ዘየለ ዓይነት ፀገም ይወሪድና ዘሎ እዮም ዝብሉ ዘለዉ እዚ ኣብ መኻይን ትሪእዎ ዘለኹም ን2 ሰዓት ን4 ሰዓት ን6 ሰዓት ሪጋ ክትገብር ኣዝዩ ከቢድ ምዃኑ ንፈልጥ ኢና
أبزجن نحمش معلتي نعسرت معلتي كسب أسرة معلتي أبريجاد بيولوج زيالو سلازي بدرك كميتي أبز كفيركا أيكون تسرع زي اللغة معلت كم زي الكات وعل ندالة توسيق تبل تحدر توعل كم زي أنا بالكات تغسل مالتي كم زي أيلو إذا قد أيزي مستنى علم زلوس أجام جيروم زتاعز ود مال لويلو مغنياتو بسنك كوينات إيران ندادي أب كل هجرات تسعين سلو زلو زقات زلوس أجاميو نزبل دما حسوتيو مغنياتو إذا أجام زناتنا إذا بوطات أبز تريوانس أنا أحكم إذا بوطات زياتنا بجبت زلوين قد مكلت ورحز جمري كم زين لا ندادي سينا أبزي توحيفنا زلنا يقولوا إذا بوطات زين ندادي سعينن زخلاء سلزي إذا أجامناتنا فليز بلد أجام دامبر بزنا إيران تراي زقات أمس أجام يكونن زلو زخا إذا أجام وش تزعتون قد مزنا إيران كرايسيس جمرن حجون زنا إيران قداين تتوديو كأرزايكل أجام مخاني يوم زنقرو نايب حقي خاطر إثيوبيا أكمل ولا كنتات وليدا خمسة لا نشي يسمعوها لم وده قدموا ينداج واقع بيملس اطرتو بيقالل የኢትዮጵያ የሚቃለል ወይም ደግሞ ችግሩ የሚቀረፍ አይደለም በዛው ነው የሚቀጥለው ሰሞኑን የተለያዩ ቪዲዮዎች እየተመለከትክ ነው ምርቶች በትራንስፖርት እጥረት ምክንያት የጫኑትን የተለያዩ የእርሻ ምርቶችን መንገድ ላይ እየተበላሹ እየተደፉ ይገኛሉ ሽንኩርት ሲደፋ ያየውበት ሙዝ كمزا تريو زلهم بسنكت حزرات صقم كلتي ولا فريات نايت حرشا نايت هاجر ناب اداغا كوردي يقولون يمزلو سبد ما نتي صقاتات ناتو وي ونت مهرت ناتو كغحفو يقددالو مخنياتو من داد انت دايبلكا كاب جردين ناتكا نعداغا كتب صحيح تخلني خا تسكيكا كتب صحيح تخلني خا وي بقارسا بزح اتوتلكا قلطيفنا باداغا كوت زغبون تقينو زعبي كسارا يزقات مكا سلازي اب ኢትዮጵያ ዘሎ ጸገም ببزح مالتي فاسيتد يبلو ببزح من قد كرزغل ججف زخونه ጸገሚው ዝርካቡ ምስ ዘሎ ጸገማት ምስ ዘሎ ሕጽረታት ምስ ዘሎ ሽግር ኣብ ግምት ኢኻ እዚ ከየጋጠሙ خلت ሃገር እንታይ ጋጢሞ ነይሩ ይዝባል ኢንፍሌሽን ምን ሃርናይ ዋጋታት ሓረካብቲ ኣብዘን ዝሓለፋ 2-3 ዓመታት ብፍላይ ትናይ IMF ፕሮግራም ካብ ዝጅምር ድማ ብዝተጋደነ መንገዲ ዝተራየን ተሎ መናብሮ መኽባርና ኢትዮጵያ እዩ ሕጂ ድማ እዚ ትሪዎ ዘለኹም ናይ ነዳዲ ንኩሉ ጽላት ናይ ተቆጣባ ዝትንክፍ ሕጂ ድማ ሕርሻ ይዳለሎ ድቑ ይመጸናሎ ይብሎ ነዳዲ የለን ስለዚ ትሕርሻ ዝበሃል ድማ ብዓብ ደረጃ ሓደጋ ክወጥቆዩ ንሕጂ ጥራይ ዘይኮነ ጸገም ናይ ኢትዮጵያ ድማ ንትዝመጽ ዘሎ ወቅቲ መይብና ዓመታት ውን ክቕጽል ዝኽእል ጸገም ከጋጥማ ከም ዝኽእል ይዝነገር ዘሎ ኣከምዚ ዓይነት ሽግር ዘሎ መራሒ መፍትሒ ናይቲ ውሽጣዊ ጸገማት ክገብር ይኻ ጽበዮ ንሱ ግን ኣብ ኩናት ናይ ሱዳን ኣብቲ ሲቪል ዎር ናይ ሱዳን ኣዝዩ ኣሰቃቕን نعلم ملو تجارب زلو قداين كندمنتا EDT كم زلون زخا فتيز عطو زي كونه اما واتر سلو زلو تي سبونسر ناتو قبرا زبولو يزقبر زلو تو ولا قحرنا ميخون من تروسو مداق كازي ترفيو سلزي كون دخون من الباتي سلطة كاخون كيد ابزياتو كيد نزي جبت كيد نزي قبر ابزبولو ناخده اب كم زي عينت ازغت تهاجراتيا كم زلينا نرزلنا بزيزي كابتي ጸገም ናይ ተዓዲ ዝብገስ ምዃኑን እቲ ጸገም ድማ ብቐሊሉ ክስገር ዝኽእል ጸገም ከም ዘይኮነ ኢና ንርኢ ዘለና ነተሓሓዝ ሕጂ ናይ ደሞዝ ጸገም ኣሎ ናይ መነባብሮ ጸገም ኣሎ ቀትለት ኣብ ልዕሊ ህዝቢ እናገደደ ይኸይድ ኣሎ ህዝቢ ድማ ብኩሉ መንገዲ ኣብ ኣንጻር ኢትዮጵያ ኣብ ዝትንስኣሉ ዘሎ ደረጃ ኣለና ናው ኩሉ እዚ ምስ ረኣኻዮ ናበይኻ ክትምለስ ዘለካ ሓደ መንግስቲ ኣካይዱ ንክቕይር ዝኣክል حبريتا ويون زأكل زخونة ጸገማት ኣለካ ስለዚ መንገድኻ ክትቀይር ኣካይዳኻ ክትቀይር ዞ ይግባኣካ yes ግን ከም ትሪእዎ ዘለኹም እዚ ጉዳይ ናይ ሱዳን ብዝለዓለ ደረጃ ይዝረብ ዘሎ እዚ ድማ ናይ ዓለም ደረጃ ኩነነት ከስዕበሎም ከም ዝኽእልን ኣብዚ እውን ድሮፕ ሳይት ዝበሃል ሓደ ካብቶም ኣብዚ ኩናት ኣብዚ እዋን እዚ ነዚ ጉዳይ ናይ እስራኤል ይኹን ናይ ካልእ ኣገደስቲ ሓበሬታ ዘውፅእ ነዚ ናይ ኢትዮጵያ ኣቋልቦ ብምሃብ your report finds evidence of RSF military support from Ethiopian base ካብ ቤዝ ናይ ኢትዮጵያ ዝብገስ ክሳዕ ክንደይ ሓገዝ ይገብር ከም ዝነበረ ይዝነግር ዘሎ እዚ መፅናዕቲ እዚ ድማ ፅንሕ ኢላ ክገልፀልኩም ኢትዮጵያውያን ክሳዕ ክንደይ ከቢድ ምዃኑ ኢትዮጵያውያን ክገልፅዎ ከሎ ከስማዓኩም እየ key findings from the report ይብለና ኣሎ ገለ ካብቶም ሓቅታት ተረቡ repeated vehicle deliveries commercial car carriers were seen arriving at the Asosa base and unloading light vehicles at the Yale as vehicles that Yale says do not match standard Ethiopian military vehicles. لذي كم تريوز اللهم sophisticated زخونة رقق زبالة مسرح يكايت كم زلون تن مخاين دما نورمال سراويت إثيوبيا كمال المخاين كم زي كونا كابين في الله مخانن
እዩ ዝነግር ዘሎ ስለዚ ካልእ vehicles modified at the base ካልኦት መኻይን ይመፃ ኣብቲ ቦታት ድማ ንኩናት ከም ዝምጭእ ገይረን ይስራሓ እተን ፒክኣፕ ዳዕመ ሰረዕ ዝጥቀመለ ማለት እዩ some of those unloaded vehicles later appeared to be fitted with gun mounts for heavy machine gun ስለዚ እተን መኻይን መፅአን ኣብኡ ወታደራዊ ድርዒ ይስቀለለን ከምቲ ረሻሻት ናተን ይስቀለለን ከም ኮይነን ከለዋ እውን ይረአይ ኢሉ large support build up ከም ድማ ዓብይ ናይ ደገፍ ቦታ እውን ከም ዘሎ identified tents cargo containers fuel capacity and frequent vehicle turnover consistent with the active logistics hub ስለዚ ልክዕ ከምታ ካልእ ሎጂስቲካዊ ሃብ ናይ ዳዕመ ሰረዕ ዝርአ ባህርያት ተመሳሳሊ ብዙሕ ምንቅስቃሳት ከም ዘሎ ኣብዚ ይረግሩ ኣለዉ linked to fighting inside Sudan vehicles with the same colors type and mounted weapon seen at Asosa also happened appeared in open source photos and ስለዚ ዳበለተን መኻይን ኣብኡ ዘጋጣጥሞ ዘለዎ ብትክክል ኣብቲ ኩናት ናይ ሱዳን ድማ እሰንየንተን መኻይን ንሪአን ዘለና ስለዚ እዚ ዝኣክል ጭብጢ ነቲ ማሕበረሰብ ዓለም ነቲ ጉዳይ ናይ ኢትዮጵያ ካብ ትሕብኣሉ ዝነበረት ከውፅኣ ዝኽእልን ናይ ብሓቂ ኣብዚ ኩናት እዚ ክሳዕ ክንደይ ተጨማሊቑ ከም ዘሎ ብልፅግና እዩ ዝንገር ዘሎ እዚ ድማ ሮይተርስ ገይርዎ ወይ እውን ቢቢሲ ገይርዎ ዓበ ነገር ክትብሎ ትኽእል ኢኻ ካብኡ ዝዓቢ እዚ ጉዳይ እዚ ንምንታይ ዓበ ምዃኑ ኢትዮጵያውያን በዓለም ክገልፅዎ ከለዉ ስምዑ እዚ ሴፍ የአማጺው የፓራ ሚሊቴሪው ቡድን ማለት ነው ከሱዳን መንግስት ጋር እየተዋጋ ያለው በኢትዮጵያ ግዛት ውስጥ የጦር ሰፈር እንዳለው ከዚህ በፊት የተገለጸውን የሚያጠናክር የምርመራ ውጤት እንደው እና ከዛ ውስጥ አንዱ ሆኖ የዚህ ጠንከር የሚለው እንግዲህ የል ዩኒቨርሲቲ በጣም የታወቀ ዩኒቨርሲቲ ነው እንደምታውቀው መሳይ በጣም የታወቀ በጣም ታፕ ከሚባሉት አንዱ ወይም ላይ ካሉት ውስጥ አንዱ ዩኒቨርሲቲ ነው እንደዚህ አይነት ግጭቶችን ያጠናሉ በየጊዜው እና እንግዲህ ከፍተኛ ኤክስፐርቶች ናቸው ያጠኑትና ክብደት አለው ይሄኛው ዘገባ ከሌሎቹ ዝም ብሎ አንድ ጋዜጠኛ የጻፈው አርቲክል አይደለም ወይ ደግሞ አንድ ሰው አየሁ ብሎ የጻፈው አይደለም በጥናት ነው እና ኢንተርቪው አለ እንግዲህ ጥናት ሲደረግ ኢንተርቪው ያደርጋሉ ኢንተርቪው የሚደረግ ሰው ደግሞ ይመረጣል በአካባቢው ያለ ሰው ብዙ ሰው ነው ኢንተርቪው የሚደረገው መስክ ምልከታዎች አሉ የሳተላይት ኢሜጅ ወይም ደግሞ የዚህ የሳተላይት ብሕፅር ዝበለ ዓብይ ዩኒቨርሲቲን ዓብ ተቐባልነት ዘለዎ መጽናዕቲ ምዃኑን እዚ ድማ ንኢትዮጵያ ክሳዕ ክንደይ ሓደጋ ምዃኑ እዩ ዝገልጸሉ ዘሎ ስለዚ ዓብይ ዩኒቨርሲቲ ብዓበይቲ ሊቃውንትን ክእለታትን ዝተገበረ ካብ ማንም መጽሔት ወይ እውን ካብ ዝኾነ ይኹን አርቲክል ናይ ሓደ ጋዜጠኛ ወይ ሓደ ፐብሊሸር ዝገበሮ ዝተፈልየ እዩ እዚ ካብቶም ኣብ ዓለም ኣለዉ ዝበሃሉ ዩኒቨርሲቲታት እዩ እቶም ንዑ ዝገበሩ ድማ ቶፕ ኖች ኤክስፐርትስ እዮም ስለዚ ብዓለም ደረጃ ተቐባልነት ዘለዎ ጭብጢ ምዃኑ ምግንዛብ ከድሊ እዚ ማለት ድማ ጉዳይ ናይ ሱዳን ህልቂት ናይ ሱዳን ካብ ናይ ቃዛ ዝገድድ ምዃኑ እዩ ዝንገር ኣብዚ ጉዳይ እዚ ድማ ኢትዮጵያን ብልጽግናን ሙሉእ ኢድ ከም ዘለዎም እንተተረጋጊጹ ኢትዮጵያ ዝበሃል ሃገር ከቢድ ፈተና ክመጽ እዩ ኣብዚ ትሪእዎ ዘለኹም ሕጂ እቲ ዝግበር ዘሎ ኢትዮጵያን ኤርላይንስ እውን ኣብቲ ጉዳይ እቲ ኢድ ከም ዘለዎ እዩ ዝንገር ዘሎ ምናልባት እዚኣ ሓበሬታ እዚኣ ይበፅሓቶም ግን ኣብዘን ዝሓለፈ 24 ሰዓታት ዝወፅእ ሓበሬታ ክውስኸልኩም እየ ሉክ ኣት ዲስ እዚ ኢትዮጵያን ኤርላይንስ ኣብ ጉዳይ ናይ ዳዕመ ሰረዕ እዞም ወታደራት ትሪእዎም ኣለኹም ብኢትዮጵያን ኤርላይንስ እናተጓዓዙ ከለዉ ዘርኢ እዚ ስለዚ እዚ ኣብ ሚድያታት ናይ ዓረብ ክዘውር ተራእዩሎ ወታደራት ከለዉ ኣብ መሬት ከለዉ ናይ ዳዕመ ሰረዕ ከለዉ ዘርኢ ምስ ደየቡ ድማ ኣብቲ መኪና ከለዉ ዘርኢ ማለት እዩ ስለዚ ዳዕመ ሰረዕ ወታደራት ኢትዮጵያን ኤርላይንስ ከም ዝጓዓዙ ዘለውን ከም ዝንቀሳቐሱ ዘለውን ኢትዮጵያን ኤርላይንስ ድማ ንሎጂስቲክስ ናይ ዳዕመ ሰረዕ የገልግል ከም ዘሎ ኢና ንርኢ ዘለና ናይ ዘርእየካ እዚ ኢትዮጵያ ሄቪሊ ብዝሰፍሐ መልክዕ ኣብ ኩናት ናይ ሱዳን ኢዳ ኢትያ ከም ዘላ እዩ ዝንገር ዘሎ and this is going to be very interesting down the road ንሕጂ ክትገብሮ ትኽእል ከም ድሌትካ ኣሽከዓላል ክፅዋተሉ ትኽእል ክመስለካ ይኽእል እዩ ሓደ መዓልቲ ግን ተኣኪቡ ክመፀካ እዩ ብልፅግና ዝገብሮ ዘሎ ጉዳይ ክሳዕ ክንደይ ከቢድ ዋጋ ከኽፍሎ ከም ዝኽእል እዩ ዝንገር ዘሎ and this is going to be a very interesting development ምክንያቱ እዚ ነገር እዚ ብዙሓት ሃገራት ኢደን ክእትዋሉ ዝኽእላ ጉዳይ እዩ ንኢትዮጵያ ድማ ምናልባት እቲ ዘለዎ ደገፍ ኣብዚ ሕጂ ዘለዎ ከቢድ ፈተና ማለት እዩ እቲ ዘለዎ ደገፍ እቲ ከትሕንዎ ዝጓየሉ ዘለዉ ንዑ ክዕንቅፆም ዝኽእል ጉዳይ ክህሉ ክኸውን እዩ ብሓፈሻ እዚ ከይተገበረ ከሎ ዓቢ ኣብ ሓደጋ ከም ዘሎ የትነግረኩም ዘሎ እዚ ጭብጥታት ወፅዩ
ካል ነገር ፀገም ከይመጽእ ከሎ ካል ሽግር ከይመጽእ ከሎ ኢትዮጵያ ኣከመይ ዝበለ ሓደጋ ወዲቓ ከም ዘላ ኢና ንርኢ ዘለና ሕጂ ድማ ኣብ ልዕልታ ዘላታ ተወሰኸታ እንዲ ዝኾነ ዘሎ መመሊሱ ኣብ መዋጥር ዝኣቱ ዘሎ መራሒና ንርኢ ዘለና ውፅኢት ናቱ ድማ ሱዳን ንሓዋሩ ክዕረ ዘይክእል ባእሲ ምስ ሱዳን የልዕል ከም ዘሎ ኢና ንርኢ ዘለና ሱዳን ኣብ ዝሓለፈ 60 ዓመት ታሪክ ናጽነታ እንድሕሪና እውን ከምዚ ናይ ሕጂ ስቃይ ወሪድዋ ይፈልጥን እዩ ስለዚ ኣብቲ ዝኸፈ ክፋል ናይ ሱዳን እቲ ዝዓበየ ረሳሕ ፀወታ ዝፃወት ዘሎ ወይ እውን ካልእ ናይ ዝሓለፈ 3 ዓመት ረስዕዎ ኣብዚ ሕጂ ሱዳን ተስፋ ናይ ዳግመ ሕውየት ኣብ ትረኽበሉ ዘላ ከም ብሓድሽ ክትንስእ ኣብ ትፍትነሉ ዘላ መሊሳ ንኸይትንስእ ንድሕሪት ዝመልሳ ዘሎ ሓይሊ መን እዩ እንድሕሪሎምካ ብልፅግና ይበሃል እዚ ድማ ብሰራዊት ሱዳን ብፍጹም ክርስዕ ዝኽእል ብህዝቢ ሱዳን ድማ ክርስዕ ዝኽእል ገበን ኣይኮነን ከም ንሪኦ ዘለና ተወሳኺ ፀገምን ሽግርን ኣብቲ ሃገር ንዓበየ ከይድ ከም ዘሎን መመሊሶም ድማ ፀገማቱ እናዕበየ ዘኽይድ ጉዳያትን ነገራትን ይገብር ከም ዘሎ ይዝንገር ቀፂሎም ምስ ግብፂ እውን ፀገም ኣለና ኣይጠዓናን እዮም ዝብሉ ዘሎ ባዕሎም ናይ ግብፂ እውን ባዕሉ እቲ ሚድያ ናቶም ዝደጋግሞ ዘሎ ከረዩ Welcome to the Eastern Nation. Egypt's president once again brought the Grand Ethiopian Renaissance Dam into the international spotlight, framing it not only as a water management issue, but as part of a broader regional discussion. But beneath the diplomatic language lies a more complex reality, shifting dynamics, evolving strategies, and a changing balance in how nations engage over shared resources. As the conversation ከም ትሪእዎ ዘለዎም ግብፂ ንኢትዮጵያ ብጉዳይ ናይ ገርድ ብዙሕ ፀቕጢ ክትገብረላ ትፍትን ከም ዘላን መቐፀልታ ናይቲ ዝበሃል ዘሎ ወላ እውን ግብፂ ወታደራዊ ዓቕምናታ መመሊሱ ናባና ይቐርብ ኣሎ ዝብል ብልፅግና መዓልታዊ ብዛዕባ ናይ ግብፂ ትገብረሎም ዘላ ኩነታት ፀቕጢ ትገብረሎም ዘላ መጥቃዕቲ ትገብረሎም ዘላ እዮም ዝብሉ ዘለው እዚ እውን ነፍሲ ወከፍ ነገር ኣብዚ ንሪኦ ዘለና እናተደመረ ዝኸይድ ጉዳይና ንርኢ ዘለና ኤቭሪቲንግ ኢዝ ኣዲንግ ናተወሰኸ ዝኸይድ እዩ ግብፂ ነዚ ሃጓፍ እዚ ክትጥቀመሉ ትፍትናላ በቲ ሓደ ዲፕሎማቲካሊ ግብፂ ኢትዮጵያ ብጌርድ ጌራ ተሓንቀንላ ዝብል እሞ ንፃውዒት ናብ ዓለም ኣሜሪካ ክትሕግዞም ዶናልድ ትራምፕ ክሕግዞም ካልእ ነገር ይፍትኑ ኣለዉ እናተባሃለ በቲ ካልኣይ መደይ ድማ ወታደራዊ ስጉምቲ ክትወስድ ትጓየላ ነቲ ዘለና ፀገም ናይቲ ዞባ ርዮም ናብኡ ገፆም ድማ ሽግር ክፈጥሩልና ይመፁ ኣለዉ ዝብል ዘረባ ድማ ንሰምዕ ኩሉ እዚ ደምርዎ ጥራይ እናተደማመረ ዝኸይድ ኣርእስቲ እዩ ኣብ መወዳእታ ድማ እቲ ጉዳይ ናበይ ክበፅሕ እንድሕሪ ኢልካ ግብፂ ኣጀንዳ ናቶም ፍሉጥ እዩ ጉዳይ ናይ ሱዳን እዚ ኣብ ሱዳን ብፍላይ ኣብ ብሉ ናይል ንብሎ ዘለና ዝካየድ ዘሎ ንግብፃውያን ፐርሰናል ነገር እዩ ወይ እውን ኣካል ናይ ናሽናል ሴኪሪቲ ናትና እዩ ዝብልዎ እዮም ስለዚ እዚ ኣብ ብሉ ናይል ክግበር ዝኽእል ዘበለ ኩሉ ንሓታቶም ኣዝዩ ኣገዳስን ብቐረባ ኢዶም ክእትውሉ ዘገድዶም ምክንያት ኣሎ ኢማራት ስለ ዘላ ኣብቲ ጉዳይ ካብ ኢማራት ፍርድ ስለ ዘለዎም ናይ ኢማራት ገንዘብ ስለ ዝደልዩ ዘለዉ እዮም ሓፍኮፍ ዝብሉ ዘለዎም በር ዓይኖም ከይሓሰቡ ኢዶም ክእትውሉ ዝኽእሉ ዝነበሩ እዮም ግን ኢማራት የላ ጌራ ተቆፃፂራቶም ዘለያ ምክንያቱ ቁጠባ ናቶም ኣብ ሓደጋ ስለ ዘሎ ኢማራት ድማ ዓብዪ ኢድ ስለ ዘለዎም ኣብቲ ቁጠባ ናቶም ብዙሕ ምንቅስቃሳት ክገብሩ ይክእሉን እዮም ግን ኣገይ እቲ ዘሎ ኩነታት ንካልእ ሓይልታት ንክኣትዉ ከፍቅድ ዝኽእልን ክደፍእ ዝኽእል ምዃኑን እዮም ዝነግሩ ዘለዉ ኢትዮጵያውያን ድማ ፅቡቅ ገይሮም ተረዲእዎም ኣሎ ኣብዪ ኣሕመድ ነቲ ሃገር ኣብ ከመይ ዝበለ ሓደጋ ይመርሓ ከም ዘሎ እዩ ዝንገር ዘሎ ናው ኩሉ እዚ ንሪኦ ዘለና ከቢድ ነገራት ኢና ንርኢ ዘለና ከቢድ ዝኾነ ሓደጋ እቲ ሃገር ከም ዘለዋ ኣብ ንሪኦሉ ዘለና እንታይ ትፅበይ ሜቢ ቁርብ መፍትሒ ናይ ፀገም ንክኸውን ዝኽእል ገለ ነገር ክገብር ኢኻ ትፅበዮ ኖ ብልፅግና ኣብ ከቢድ ዝኾነ ካልእ ድራማ ኣትዩ ከም ዘሎ እዩ ዝንገር ዘሎ ገለ ካብቲ ሃገራዊ ሚድያ ዘውፅኡ ዘሎ ስምዑ እዚ that you have an access on the sea. It's not me who said it. There was in the convention for the law of the sea very clearly explained that each state should have an access to the sea. To have an access, it's, I think it's an essential condition for a country like you. You are not a simple state. You are now the number state by population for Africa. And I think all the occasion to enhance the discussion, the negotiation, to find pacifically a solution, it's a good occasion. ገለ ካብቲ ዝነበረ ዋዕላታት እዩ ሓደ እዚ ኣባል ናይ ባይቶ ናይ ኤውሮፓ እዩ መፅዩ ኣብ ደገ ባሕሪ ኣክሰስ ናይ ባሕሪ የድልየኩም ምስቲ ዕቤት ናይ ሃገርኩም ምስቲ ዘለኩም ኩነታት ምስቲ ዘሎ ኩነታት ኣብ ደገ ባሕሪ ኣክሰስ የድልየኩም ይርዳእኒ ይብሎ ኣሎ መን ከኸልይዎም ኣክሰስ ናይ ባሕሪ መን ከልይዎም ኣክሰስ ናይ ባሕሪ ባሕሪ ይጥቀሙ የለውን ከመን ኢሉ ጅቡቲ ዶ ኣይኮነን ኣብ ደገ ባሕሪ ዝቦም ዘሎ
باي ذا واي لنكنت راي بعالم زلو زلو قدامنت كبينا ولا مزخول ودب ناي جبتي بسنك زتفتيرو زلو ناي وشمط حرمز عاب ترافيك يقاطمو انتلو نتنا ايتوبيا قدامنت كنو بينا بمبال نعاتاتهم كونفيدنس زب نجر تزاريب لهم نيرو بحفشا كم تريوهم زلهم نفس وقف سب زانا ابزانا بحري بقى نعاكي تزاربه خير ايدليونيا ابتي غيرهم مزنبرو كونفرنس تزربه زرباينا نرزلنا مسمرنا ينقدينا عالمنا بعبد الرجاء ابتزراري كله زلو نساتهم أفتق بحري لولا أفتق بحرنا دلنا زبلي إرتراين دما يلا جيرو يمتصاتو لهم بزاجير. Landlocked country with no direct access to the sea has hosted a high-level conference on Red Sea affairs under the theme Inclusive Maritime Governance. But the event is drawing sharp criticism and even ridicule. Despite the focus on the Red Sea, nearly all countries that actually border it were missing from the guest list. Eritrea, Djibouti, Saudi Arabia, Egypt, Yemen, Sudan, and Somalia were not in attendance. Critics say the situation raises serious questions about the credibility of the conference. What was promoted as inclusive is being described instead as a discussion about maritime issues without the participation of those directly connected to the sea. Some observers have gone as far as calling it a landlocked conversation about oceans, where ideas are discussed far from the reality on the ground, or in this case, the water. And in a wave of online sarcasm, some have suggested the event could earn a place in the Guinness World Records as the first ever conference on inclusive maritime governance held without a single coastline nation present. ኤርትራስ ገበራን ዲያዚያ ናይ ቀይሕ ባሕሪ ኮንፈረንስ ተባሂሉ ኣብ ኣዲስ ኣበባ እናተቃንዖ ከሎ እዩ ዝብል ዘሎ እተን ባሕሪ ዝወንና ሃገራት ግን ኣይተዓደማን ኣይተሳትፈን ካለ ዘራርባ ቀይሕ ባሕሪ ግብፂ ብላዕሊ ጀምር ሱዳን ኤርትራ ጅቡቲ ሶማሊያ ክትብል ትኽእል ድሓን ካብ ናቡ በትንየው ድማ የመን ስዑድያ ከምኡውን ጆርዳን ሓደ ካብኦም ዝዓደመ የለን so how can you say ብዛዕባ ቀይሕ ባሕሪ ኮንፈረንስ ይገብር ኣለኹ ኣባላት ናይቲ ቀንዲ ወነንቲ ናይቲ ባሕሪ ድማ ኣብቲ ኮንፈረንስ ዘይሳተፉ እዚ ገለገለ ሰባት ኣብ ታሪክ ኣብ ጊኒስ ቡክ ኦፍ ሬኮርድስ ኣብቲ ናይ ታሪክ ፍሉይ ቅያታት ክኣቱ ዘለዎ እዩ ምክንያቱ ኣብቲ ባሕሪ ዘለዎን ከይዓደም ካብ ዛዕባ ባሕሪ ክትዛረብ ሙዓል ናይ ጥዕና ኣይኮነን እዮም ዝብሉ ገለገሊኦም ድማ ናብ ፅላለ ክወስድ ዝኽእል ተበግሶ ስጉምቲ ኢሎም ገሊፆም እናበሉ መላገፅያታ ቪድዮ ነቲ ዘሎ ኩነታት ግን ፅቡቅ ገይሩ ዝገልፆ ከምዚ እውን የድልየና ናይ ብሓቂ ደስ ዘብል እዩ እንታይ ማለት እዩ ዓቢዶም ንዘለዉ ዓቢድኩም ኣለኹም ምባል እውን ኣገዳሲ መስለኒ ካብኡ ከይወፃእና ሓንቲ ቪድዮ ኣብ ዘለንቀነ እትዝረብ ኣብ ሶሻል ሚድያ እውን ክትዘውር ኢኹም እትህልው ኢኹም let me show you እዚ ጉዳይ ሓደ ኣሎ ብዚ ኣብ መንጎ ዜና ሃገራት ዓረብ ዘሎ ጉዳይ ዘይተፈትሐ ጉዳይ ከም ዘሎ where is that video let me show you okay ቀረባ ይረክባ ያለኹ ይርያ ያለኹን ክደልያ ክኸይድ የበሉ Saudi and the UAE will never be best friends with Iran. It's not about how they pray, it's about who gets to stay in charge. The first problem is how they run their countries. Saudi Arabia and the UAE are monarchies. They have kings and sheikhs. 1979, their whole goal has been to build a buffer zone. This is the part that gets messy. Iran doesn't fight Saudi or the UAE face to face. That's too risky. Groups like the Houthis in Yemen or Hezbollah in Lebanon. Both sides use proxies, but Iran has mastered the strategy. Imagine you're the leader of the UAE. You're trying to build the world's best business hub, and suddenly, a group funded by Iran is firing missiles at your airport in Abu Dhabi. That happened. When someone is paying people to shoot at your house, you stop seeing እንታይም ዝብሉ ዘሎ ኣብዚ ቅልል ዝበለት እንታይ ዝብል ዘሎ እዚን ሃገራት እስላም ብፍላይ እቲ ሸዓን ወላ ሱንን በሎም ስዑድ ዓረብ ኢማራት ኢራን ወላ እውን እስራኤል ተወዲቃትሎም ብሓደ ክሰርሑ ይክእሉን እዮም እዩ ዝብል እቲ ኣገባብ ድማ ኣካይዳ ናቶም ኣዝዩ ዝተፈለየ እዩ እቲ እስልምና እቲ ሃይማኖትን እቲ ኣይዲዮሎጂ ግደፎ ይብል ብፍላይ እቲ ስዑድያን ኢማራትን ክልቲኦም ተመሳሳሊ ኣካይዳ ናይ ንጉሳዊ ሞናርኪ ሲስተም እዩ ዘለዎ በደሲል ኣብ መንጎ ክልቲኦም ብርቱዕ ዝኾነ ካብ ጥዕና ወፃኢ ዝኾነ ሕማቕ ውድድር ኣሎ ምክንያቱ ተመሳሳሊ ፀገም ስለ ዘለዎም ተመሳሳሊ ሕፅረታት ስለ ዘለዎም ሓደ ኣብ ርእሲ እቲ ሓደ ኮይኑ ክዕወት ዝኽእል ዝብል እምነት ኣለዎ ብካልእ ዘራርባ ኣብ ርያድ ክትገብሮ ትደሊ ዘለካ ቢዝነስ ሞዴል ካብ ናይ ዱባይ ክፍለ ይክእል እዩ ስለዚ ከይፈተኻ ዱባይን ስዑድያን ኣብ ውድድር ኣብ ሓደ ዓይነት ውድድር እየን ክኣትዋ ኣብ ዝለዓለ ደረጃ ናይ ምዕባለ ክኸዳ እንተኮይነን ድማ ከቢድ ዝኾነ ውድድር ኣብ መንጎኦም ክህሉ እዩ የስ ብርግፅ ሓቢሮም ክሰርሕሉ ዝኽእሉ መንገዲ ክህሉ ክእል ዶ የስ ሓበራዊ ከምዚ ሃገራት ኤውሮጳ ፓሪስ ሎንዶን በርሊን ከምኡ እናበለ ካልኦት ሃገራት ኤውሮጳ እውን ዘለው ብሓደ እውን ክትከይድ ትኽእል ኢኻ እንተኾነ
ኣብዚ ሕጂ ዘለዎ እቶም ኮርፖሬሽንስ ምርጫ ክወስዱ ክኽእሉሎም ኣብ ሪያድ ዮም ክገብሩ ሄድ በይዝናቶም ወይስ ኣብ አቡዳቢ ወይ እውን ዱባይ ወላ እውን እኳ ኣብ ኢማራት ብርቱዕ ዝኾነ ውጊ ዘሎ ሰብኣይ ዝተበለሉን ይምበር ኣብ መንጎ አቡዳቢን ዱባይን ውግእ ኣሎ እዩ ኩሉ ግዜ ምስ ተወዳደሩ እዩ ውድድር እውን ናይ ጥዕና ኣይኮነን እዮም ዝብሉ ሕጂ ኣብዚ ከም ንሪኦ ዘለና ግን እቲ ጉዳይ ርስን ዝበለ እዩ ኢራን ወላ እውን ሕጂ ነዚ ሕጂ ተሓልፎ ዘላ ፈተና እንድሕር ሓሊፋቶ እዘን ክልተ ሃገራት ስዑድያን ኢማራትን ኣብ ክንዲ ምስ ኢራን ተዓራሪቆም ሽግሮም ክፈትሑ ዝኽእሉ እንታይ ዝብል ምስ እስራኤል ተዓራሪቆም ንኢራን ከውድቑ ይቐለሎም ንዑ ይመርፁ ኢሉ ስለዚ ወታደራዊ ዓቕምናቶም ብናይ እስራኤልን ኣሜሪካን ኣሐይሎም ንኢራን ክምክትዋ እምበር ንሓትሕዶም ተዓሪቆም ወይ እውን ምስ ኢራን ተዓሪቆም ሽግሮም ክፈትሑ ኣይደልዩን እዮም ዝብል ዘሎ ኩሉ እቲ ነገር ድማ ክትሪኦ ከለኻ እቲ ምስፍሕፋሕ ኣብ ከባቢ ቀይሕ ባሕሪ ክግበር ዝደሊ ፓወር ፕሮጀክሽን ከም ዘሎ የመን ሰለስተ እዮም ዝጥምትዋ እዮም ስዑድያ ማንም ናይ ወፃኢ ሓይሊ ክኣትዋ ኣይትደልን እያ ኢራን ኦልሬዲ ኣብ ክፋል ናቱ ተቆፃፂራቶ እያ ምክንያቱ ትሑት ዝበሃል ቦትኡ ዘወሓሰ ስለ ዝኾነ ኢማራት ድማ ኣብቲ ቦታ ክትመፅእ ትኽእል ኣብቲ ኢራን ኣብ የመን ተደይ ሰሊጥዎም ድማ ይብል ኣብዚ ከም ኣልተርናቲቭ ብፍላይ እቲ ኢማራት ዝበሃል ክገብሮ ዝኽእል ማለት እዩ ናብ ኤርትራ ገፅካ ወይ እውን ብካልእ ገፅ ናይ ቀርኒ ኣፍሪካ ክፍተን ዝኽእል ስትራቴጂ ክህሉ ከም ዝኽእል ቀንዲ ኣብዚ ቦታ እዚ ክገብር ዝኽእል ክፍትን ዝኽእል ድማ ኢማራት ምዃኑ ምግንዛብ የድሊ ስለዚ እቲ ኢማራት ዝበሃል ኣብ የመን ዝነበሮ ፅልዋ ተሳዒሩ እንተሎ ኮይኑ እንታይ ክገብር እዩ ዘለዎ ስዑድ ዓረብ ኩለጌና ኣብይ ኣብቲ ገባሕር ናይ ቀይ ባሕሪ ኣለዎ እቱን ኮንዑ ዘድልዮ ዘሎ ብሰሜን ክፋል ናይቲ ጫፍ ናይቲ ቀይ ባሕሪ መን እዩ ዝቆፃፀሮ ግብፂ ዝቆፃፀሮ ብደቡብ ክፋል ድማ ጅቡቲ የመን ከምኡ ድማ ኤርትራ እዮም ዝቆፃፀርዎ ስለዚ ስዑድያ ወላ እኳ ዝነውሐ ገማግም ባሕሪ ናይ ቀይ ባሕሪ እንተለዋ ኣብቲ ክልቲኡ መሸንቆቃታት ግን ፅልዋ የብላን እዚ ድማ ንስዑድያ ፈትያ ከይፈተወት ምስ ኤርትራን ጅቡትን ብተኻለ መንገዲ ድማ ምስ የመን ፅቡቅ ዝምድና ክህልዎም ኣለዎ እንተዘይ ገይሮም ዝብለካ እንተዘይ ገይሮም ንሳቶም ሓደጋ ክወጥቆም እዩ ኢማጅን እዚ ሕጂ ኣብ ወሽመጥ ሕርሙዝ ኣጋጢሙ ዘሎ እዚ ናይ ሕርሙዝ ወሽመጥ ኢራን ብሎኮ ጌራ ኣነ ዘይፍቀት ኩሉ በዚ ቦታ ክሓልፍ ኣይክእልን እዩ እቲ ዝሓልፍ ድማ ንዓይ ክኸፍል ኣለዎ ዝብል ምስ ኣሜሪካ ደሪኻ ከምኡ ስምምዕ ጌራ ክትውድእ እንድሕር ኢላ እንታይ ከጋጥም ከም ዝኽእል ካብኣ እታ ኔክስት ሙቭ ናታ መን እያ ክትከውን ባብኤል መንደብ ብርግፅ ሃገራት ቀርኒ ኣፍሪካ ክንዱ ዝኣክል ሓይሊ የብለንን ንወሽመጥ ሕርሙዝ ነዚ ባብኤል መንደብ ዓፅየን ከላ ክገብራሉ ዝኽእላ በት ይነቨር ነው ሰንቲ ዘይገረን ካልኦት ሓያላት ሃገራት ክመፁ ይኽእሉ ኮነ ኣብቲ ቦታ ንዑ ክገብሩ ዝኽእሉ እዚ ድማ ዳትስ ዋይ ሃገራት ከም በዓል ኤርትራ ልዑል ኣገዳስነት ክህልወን ዝኽእል ገለገለ ዝብልዎ ዘለው ምናልባት ብሓደ ኣተሓሒዝ ኣቢልካ ክትሪኦ ትኽእል ኣይኮነን ግን ጫፍ ሒዞም ዝዛረቡ ክትብሎም ትኽእል እዮም ግን በደር ዚ ስቶሪ ኤርትራውያን ዝብልዎ ዘለው ፅቡቅ ድማ እዩ ስምዕዎ እዚኣ On April 8, 2026, a photograph from Asmara, Eritrea, captured more than a diplomatic handshake. It marked a turning point in the region's history. The city, usually quiet in the early hours, was suddenly at the center of international attention. The world's eyes turned to Eritrea, a country often overlooked, as something unprecedented began to unfold. The image showed Saudi Ambassador Mashal Hamdan al-Roki meeting Eritrean Foreign Minister Osman Saleh, signaling a new urgency in Saudi-Eritrean relations. It wasn't just a routine diplomatic gesture. It was a carefully orchestrated moment, designed to send a message far beyond the walls of the government building. Unlike countless ceremonial photos before, this one followed a high-stakes summit in Riyadh just hours earlier. The two delegations had flown overnight, determined to turn words into action without delay. The Eritrea ሕጂ ከም ትሪእዎ ዘሎም እዚ ለንቀነ ብዙሓት ወላ ብኢትዮጵያውያን ካድረታት ናይ ብልፅግና ብፍሉይ ጠመተ ካቨር ክገብሩ ዋር ኣለኹ እዛ ርክብ ናይ ስዑድያን ኣምባሳደር ናይ ስዑድያ ምስ ሚኒስትር ጉዳያት ወፃኢ ናይ ኤርትራ ዝግበር ዘሎ እዚ ኣገዳሲ ርክብ እዩ ስለምንታይ እቲ ዘለናዮ ኩነታት ዝእዝዞ ዘሎ ኩነታት እዩ ስዑድያ ከምዛ ክብለኩም ፀናሕኩ ኣብዚ ሕጂ ዝግበር ዘሎ ቅድድም ከም ዝብልኩም ክንምንታይ ሰፊሕ ኣፍ ደገ ባሕሪ ኣለዋ ኣይኮነን ስዑድያ እንታይ ዓይነት ፅልዋ ክትፈጥረሉ ትኽእልቲ ገማግም ባሕሪ እዩ ስለዚ ስዑድያ ብንዮ ብወሽመጥ ሕርሙዝ መን ዓፅይዎ ኣሎ ይርዩ ኣለዉ በዚ ባብኤል መንደብ ሊስቲንግ ኣብ ባብኤል መንደብ እንታይ ክገብሩ ይኽእሉ ሑቲ ኣብ ኢዶም ኣይኮነን ሑቲ ካብኦም ንላዕሊ ናይ ኢራን እዩ ኢራን ድማ ተሳዒሩ ይኮነን ዝወፅእ ዘሎ ሓይሊ እዩ ዝወፅእ ዘሎ ስለዚ ሑቲ ኣብ ጎኒ ኢራን ምዃኑ ብቃላቱን ብተግባራቱን ናብ እስራኤል ብምትኳስ ኣርእዩ እዩ
እዚ ማለት ድማ ሑቲ ምስ ስዑድያ ሰላም ክገብር ይኽእል ኸውን ግን ሑቲ ኣብ ጎኒ ስዑድያ ክኾን ኣይክእልን ኣብ ጎኒ ኢራን ይክኸውን ኢራን ድማ they know very well ክንምንታይ ፐርሽያን ጋልፍ ኣለዎም ማዕረ ማዕርዩ ኣብ ቀይሕ ባሕሪ ፅልዋ ክህልዎም ከም ዘሎ እቲ ዝበለፀ ቻንስ ናቶም ድማ ሑቲ ዝበሃል ኣብ ጎኖም ስለ ዘሎ ስለዚ ስዑድያ እንታይ ይገብር ዘሎ there's only one chance they must come to Eritrea ምስ ኤርትራ ድማ ኮፍ ክብሉ ኣሎ ኤርትራ ድማ ነዚ ጉዳይ እዚ ስኩዝ ክትገብር ኣለዋ ኤርትራ ካልእ እውን ወላ እውን እቲ ግብፂ ዝበሃል ኣብ ላዕሊ ዘለዎ ፅልዋ ባቤል መንደብ ክሰርሕ ዝኽእል ረብሓ ክህልዎ ዝኽእል እንኖ ስዊስ ካናል ናቶም ረብሓ ክህልዎ ዝኽእል ወይ ክሰርሕ ዝኽእል ባቤል መንደብ ክፍቱ ኮይኑ ጥራይ ኣብ ባቤል መንደብ ፅልዋ እንተለካ ጥራይ ንባቤል መንደብ ፀላኢኻ እንድሕሪ ሒዝዎ ሓደ ብሓደ ማለት እዩ ኤርትራ ንኣብነት ምስ ግብፂ እንተደይ ኮይና ኤርትራ ድማ ናታ ፅልዋ ኣብ ዝሕየለትሉ በዚ ክትዓፁ ተጀሚራ ግብፂ ክትገብሮ ትኽእል ነገር የለን እንታይ ማለት እዩ ንስኻትኩም ከላ ጌርኩም ትበልዕዎ ዘለኹም ኣብ ደገ ባሕሪ እንተኾና ንሕና ደይንበልዓሉ ዝብል ኣርስቲ ክመፅእ ይኽእል እዩ ስለዚ ኤርትራ ብሰንኪ ዝባቤል መንደብ ዓብ ጠመተ ክህልዋ ከም ዝኽእልን ብዙሓት ዓበይቲ ሓይልታት ክጥምትዋ ከም ዝኽእሉን ኣብዚ ጉዳይ እዚ ድማ ግብፂ ልዕሊ ኩሉ ድማ ስዑድያ ካብ መጠን ንላዕሊ ከገድሶም ይኽእል እዩ ምክንያቱ እቲ ስእሊ ናቶም ተሪኹሞ ክንምንታይ ገማግም ናይ ባሕሪ ሒዞም ኣለዎ ግን ኣክልቲኡ ጫፋት ተኾነ ግን ኣብቲ ኬላ ቦታ የብሎምን ስለዚ ክንዲዚ ስፍሓት ናይ ባሕሪ ሒዝካ ብኔውን እኮ ኣብ ፐርሽያን ጋልፍ እኮ ዓብ ቦታ እዩ ዘለዎ እንተኾነ እታ ወሽመጥ እታ ናይ ሆርሙዝ ወሽመጥ ኣብ ኢዶም ስለ ዘይኮነ ተለኪቱ ስለዚ ኣብዚ እውን ሓደ ዓብ ትምህርቲ ተወሲዶም እንተለዉ ኣብ ባቤል መንደብ ፅልዋ ክሳብ ዘይሃለዎም ከምኡ እውን ነቲ ስዊስ ካናል ተቆፃፂርዎም ዘሎ ፅቡቅ ዝምድና ክሳብ ዘይሃለዎም ክዕወቱ ይክእሉን እዮም ከም ኤርትራ ዝኣመሰለ እቲ ጎረቤቱ ኢማራት ብመንገዲ ብልፅግና ገይሩ ናብ ኤርትራ ዝገብሮ ዘሎ ኣብ ግምት ኢኻ ምስ ኤርትራ ብፍላይ ድማ ናብ ዓሰብ ስትራቴጂካዊ ምሕዝነት ንክገብርን ኣብኡ ህላወ ናቱ ብመቀናቅንቱ ከይተመንጠሎ ከሎ ብዙሕ ነገር ክገብር ከም ዝግደድን ንማንም ፈላጢ ንኩሉ ፖለቲካ ከንብብ ዝኽእል ብቐሊሉ ክርድኦ ዝኽእል ኣርእስቲ እዩ ፍሉይ ሮኬት ሳይንስ እውን ክኸውን ኣይክእልኒ ምናልባት ምዝያ ዘረባ እዚኣ ኣነ ካብኖም ኣይደልን እየ ግን ዘገርምካ ኣይኮነን ከምኡ እንተጋጠመ ዚስ ስቶሪ ብዛዕባ ኤርትራ ዝብልዎ ዘለዉ የታየው እንግዳ በረራ አዲሱ የኬባር ጥምረት የመካከለኛው ምስራቅ ጦርነት እየተጠናከረ በመጣበት በዚህ ወቅት ላይ በአስመራ ሰማይ እንግዳ የሆነ በረራ መታየቱ ተሰ ካብዚ ሓደ እንታይ ይብልሉ ናይ ሳተላይት ኢሜጅስ መወከሲ ተጠቂሞም ኣብ ኤርትራ ሓደ ፍሉይ ዝኾነ ዲፕሎማስያዊ ምንቅስቃስ ተገይሩ ከም ዝነበረ እሱ ድማ ካብ ህንዲ ዝተበገሰ ነፋሪት ናብ ኤርትራ መፅያ ከም ዝነበረት ሳተላይት ኢሜጅስ ወሲኾም እዮም ዝገብሩ ዘለዉ ወረገሊኦም ካብ ኢማራት ተበገሰት እያ እዮም ዝብልዋ ዘለዉ ወሪዝስ እንድሕር ኢልካ እታ ነፋሪት ብፍልይ ዝበለ ብናይ ኡዝቤኪስታን ሬጅስተርድ ስካይ ጋርድ ዝበሃል ቦይንግ 757 ማለት እዩ ፍሬተር ብላብላ operated a flight on April 3rd على سلسلة ورحربات 2026 ካብ ሙምባይ ህንዲ ተበጊሳ ናብ ኣስመራ ከም ዝመፀትን and Eritrea before later returning to Sharjah UAE ካብኡ ድማ ናብ ኢማራት ከም ዝተመለሰት እዩ ዝንገር ዘሎ እዚ እውን እንታይ እዩ ዝንገር ዘሎ ኣብ ዝሓለፈ ኣነ ምናልባት ኣይምፃኸልኩምን ኣምባሳደር ናይ ህንዲ ምስ ገለ ዲፕሎማት ናይ ኤርትራ ከም ዝተራኸበ ዝንገር ዘረባ ነይሩ እዚ እንታይ ክኸውን ይኽእል እዮም ዝብልዎ ዘለዉ ኢማራት ምስ ኤርትራ ዝምድና ክፍትን ዲፕሎማሲ ክፍትን ብመንገዲ ህንዲ ገይሩ ትንኮ ኣብዚ ከባቢ ንሱ ምስ ኢማራት ፅቡቅ ዝምድና ዘለዎ ሃገር እንተሎ ህንዲ እዩ ህንዲ ድማ ምስ ኤርትራ እውን ፅቡቅ ዝምድና ስለ ዘለዎ ብመንገዲ እዚኦም ገይሩ ዲፕሎማሲ ክገብር ክፍትን ከም ዝኽእል ኢማራት ከምዚ ክገብር ኣይፍትን ኢልካ ክትግምት ከቢድ እዩ ኩሉ ነገር ክገብር ይኽእል እዩ ብዙሕ ነገር ክፍትን ይኽእል እዩ ምናልባት ኣብ ዝሓለፈ ሓንቲ ቪድዮ ምፅልኩም ነይረ if you remember እታ ቪድዮ ድማ እንታይ ትብል ኣብይ ኣሕመድ ኣወል ስዒድ ዝበላ ኣወል ስዒድ ኢማራት ነቲ ባሕሪ ወደብ ዓሰብ ክሳብ ብዝደለኻዮ ዋጋ ክንካረዮ ብምባል ኣብ ልዕሊ ኤርትራ ምስ ሓተተ ብኡ መልክዕ ከም ዝተሰጎጉ ዝንገር ኮይኑ ኢማራት መንገዲ ናቱ ክቕይር እንድሕሪ ኮይኑ ሓደ ካብቲ ክገብሮ ዝኽእል ዝኸፈለ ከፊሉ ኣነ ናተይ ገምጋመ ዝብለኩም ምስ ኤርትራ ክዕረቕ እዩ if they want to play safe game ውሑዝ ዝኾነ መንገዲ ክፃወቱ ክመርፁ እንድሕሪ ኮይኖም ኤርትራ ክትቅበሎም እያ ገለ ይክብለኩም ኣይክእልን ግን ኤርትራ ፖለቲከኛ ኢኻ ኤርትራ ፖለቲካ እዩ እዚ እንታይ ተርባሓኒ እንታይ ትገብር እዩ እምበር ኤርትራ ምስኡ ክሰርሕ ዝኽእል ኣይኮነን ክንብል ኣይንኽእል ኢና ስለዚ ምናልባት ኢማራት ብገለ መንገድና ቀይርና ምስ ኤርትራ ክንሰርሕ ኢና እንድሕሪ ኢሎም
ኤርትራ ኣይተቀበሎም ያ ክትብል ዝከኣል ኣይኮነን ኣይ ጠቅላላ ኤርትራ ደረቕ ዝኾነ ዶግማቲክ ዝኾነ ፖሊሲ የብለውን ሓንቲ ፕሬዚደንት ኢሳያስ ክዛረብ ከሎ ብዛዕባ ኢማራት ብፍላይ ምስ ዓቢ መራሕናቶም ክሳዕ ክንደይ ኣብ ልዕሊኡ ክሳዕ ክንደይ ክብረት ከም ዝነበሮን በዚ ሕጂ ዘሎ መራሕነት ድማ ክሳዕ ክንደይ ክርድኦ ከም ዘይከኣልን ስለምንታይ ከምዚ ከም ትገብር ዘላ ኢማራት ነቲ ሓሳብናቶም ኣይከውን ኦሮማይ መይትዩ ድሕሪ ሕጂ ዋላ ሓንቲ ክንገብሮ ይንኽእል ኢና እንድሕሪ ኢላ ደን ምስ ኤርትራ ብፅቡቅ መንገዲ ክንሰርሕ ኢና እንድሕሪ ኢላ እንታይ ምበልኩም ንስኻትኩም ርእቶናትኩም እንታይ ምኾነ ኣብ ፖለቲካ ድማ እንታይ ዓይነት ቦታ ሃለወኩም ካብኡ ክንሪኦ ኢና ማለት ስዑድያ ምስ ኤርትራ ዝምድና ኣለዎ ግን ክሳብ ሕጂ ዝረአ ስራሕ ድማ ይረአና ኣሎ ክሰርሕ ዝደሊ መደብ ከም ዘሎ ይነግር ግን ከምቲ ንሪኦ ድማ ዓበ ምንቅስቃስ ክገብር ኣይተረኣየ ኢማራት ኩሉ ነገር ገዲፈ እቲ ምስ ብልፅግና ዝገብሮ ዘለኹ ድራማታት ንዓኹም ክወርር ዝኽእል ኣይከኣልን እዩ ኣይሰልጠንን እዩ ገዲፈ ኣለኹ ኣብ ሱዳን እውን እንተኾነ መንገደይ ክቕይር እየ እንድሕሪ ኢሉ ምስ ኤርትራ ክሰርሓሉ ዘይክእል መንገዲ ከይህሉ ኽእል እዩ ኣም ጎይንግ ወይ ፋር ኣሄድ ማለት ንቅድሚት ከይደ እየ ዝዛረብ ዘለኹ ኣብኡ ደረጃ ተበፂሑ ኣሎ ማለት ኣይኮንኩን ግን ከም ንሪኦ ዘለና እቲ ኩነታት እቲ ምቅያራት ናይቲ ዞባ ብዙሕ ነገራት እውን ከርእየና ዝኽእል እዩ ብፍላይ እቲ ኩናት ንኢማራት ፈጢሩላ ዘሎ ብድሆታት ኣብ ግምት ኢኻ ኣብ ቀይሕ ባሕሪ ዘለዎም ኣምቢሽንስ ኣብ ግምት ኢኻ ስቕ ኢልካ ክረአ ዝኽእል ሓንቲ ክገብሩ ይክእሉን እዮም ሓንቲ ክፍትኑ ይክእሉን እዮም ዝብል ገምጋም ኣይ ቲንክ ዝኸውን ኣይመስለንን እቲ ንሳቶም ኣሚኖሞ ዝኸዱ ዘሎ ብልፅግና ኣይ ቲንክ በዚ ሕጂ ዝኸዶ ዘሎ እንድሕሪ ከይዶም ከትሕንዎ ዝኽእሉ ይኮኑን ዋላ ዝገበሩ እንተገበሩ ከትሕንዎ ይክእሉን እዮም እንተታ ናይ ባሕሪ ብልፅግና ባዕሉ እውን ገዲፍዋ እያ ዝስምዕዎ ዶክተር አብይ አገዛዙን የሚያስቀጥልበት ካርድ ኦልሬዲ አልቋል ከእጁ የለም የዛሬ 2 ዓመት ይመስለኛል ወይም 3 ዓመት ከአንተ ጋር ኢንተርቪው ሳደርግ 2 ካርዶች ቀርተውታል ብዬ ነበር አንደኛው የቀይ ባህር ጉዳይ ነው ሁለተኛው ደግሞ ህገ መንግስቱን ይቀይርላችሁ ነው የሚል አጀንዳ ነው ቀይ ባህር ከሽፏል ኦልሬዲ ከሽፏል አሁን ደጋፊዎቹ አሁን ማንሳት አሳፍሯቸዋል እና ኦልሞስት ከሽፏል አይቀጥልበትም ማለት አይደለም ግን በኋላ የህዝብን ቀልብ ስቦ የሚያሳስትበት እድል የለም ከሽፏል የህገ መንግስት ጉዳይ ኦልሞስት ከሽፏል ይሄ ምክክር ኮሚሽን የሚባለውን አካል ይዞ የመጣው ያለ ምክንያት አይደለም በተለይ ኢትዮጵያኒስት ነኝ የሚለውን ብሓፈሻ ኣብይ ኣሕመድ ዝነበሮ ካርድታት ኩለን ተፃዊትለን ወዲወን እዩ ዝብል ዘሎ እታ ናይ ቀይሕ ባሕሪ ትብል ዝነበረት ካርዲ ኣይሰርሐትን ስለዚ ኣብ ናይ መወዳእታ ደረጃ በፂሓ ስለ ዘላ ሳልቨጅ ንክገብራ ኢማራት ቡጌራ ከይትቐብፆ ዝገብሮ ዘሎ እዩ እዚ ማለት እንታይ ማለት እዩ ፅቡቅ ጌርና ክንትንትኖ ክንሓስበሉ ከለና ጉዳይ ናይ ባሕሪ መይቲ እዩ ብልፅግና ኣብይ ኣሕመድ ምዝራብ ገዲፎ እዩ እቶም ቶፕ ካድር ናቱ እውን ይገዲፎም እዮም ብፍላይ ብሓይሊ ናብ ኤርትራ ዝበሃል ዝነበረ ድማ ኣጥፍዎ ተባሂሎም ኣለዉ ወላ ኣብቲ ምስጢራዊ ዶክመንት ናቶም እውን ተደጋጋሚ ዘነፅርዎ ንሱ እዩ ሕጂ እቲ ሃገራዊ ቴሌቭዥን ከም ኣጀንዳ ይቕፅሎ ኣሎ ግን ብሰላማዊ ዲፕሎማስያዊ ብላብላ ብዝብል መንገዲ ዝቕፅል ዘሎ እዚ ድማ እንታይ ዘርእየካ እታ ስፖንሰር ናቱ ነቲ ኣጀንዳ ከምቲ ዝድለ ስፖንሰር ክትገብሮ ይትኽእል እያ ዘላ ማለት እዩ ናብ ኤርትራ ገፅካ ክግበር ዝኽእል ዝበሃል ዝነበረ ወራር ውግዶ ተሪፉ እዩ ሕጂ ዘሎ ጉዳይ ናይ ኢትዮጵያ ንኢትዮጵያ ኣብ ኢትዮጵያ ከመይ ጌርካ ተትሕና እዩ ነቲ ብልፅግና ከመይ ጌርካ ተትሕኖ እዩ ዘሎ እታ ተሪፋ ዘላ ኢማራት ንሽተይ እታ ተሪፋቶም ዘላ ኣብዚ ጉዳይ ናይ ሱዳን ክሳብ እዚ ጉዳይ ናይ ኢራን ገለ ነገር ዝረክብ ኣፅንሑልና ዳዕመ ሰሪዕ ከይመውት ዝመስል ኣካይዳ ንርኢ ኣለና ስለዚ ኢማራት ሪካሊብሬት ንክትገብር ከም ብሓድሽ መደባታ ንክትህንፅፅ ከም ብሓድሽ ንክትሓስበሉ ግዜ ንክሽምት ትጥቀመሉ ዘላ ወቅቱ ከም ዘሎ እዩ ዝንገር ዘሎ ካልእ ከምዚ ዓይነት መድረክ ድማ ንብዙሕ ዓይነት ነገራት ኣፍ ደገ ዝኸፍት እዩ ንብዙሕ ዓይነት ስፔኩሌሽንስ ብዙሕ ግምታት ክዝረበሎም ኣፍ ደገ ዝኸፍት ጉዳይ እዩ ስለዚ ብልፅግና ኩለንተን ካርታት ናቱ ናወደ ይኸይ ስለ ዘሎ ሕጂ ኣብቲ ናይ ህላዊ ሰዓታት እናኾነ ይኸይ ስለ ዘሎ ከመይ ገይረ ነቲ ስርዓት ደው የብሎ እዩ እዛ ኣቐድም ኣቢልና ክንሪያ ፀንሕና ሓንቲ ካብቶም ነቲ ስርዓት ክህሉ ድያ ይህሉን ኣብ ፈተና ከተብፅሖ ትኽእል ነገር እንተላ ጉዳይ ናይ ነዳድን ጉዳይ ናይ እዚ ናይ ፊውል ሾርተጅ ዝብልዎ ዘለው እዚ ጉዳይ እዚ ብቐሊሉ ክስገር ዝኽእል ክኸውን ኣይኮነን ወላ እውን ይብሉ ኣለው እቲ መንገዲ እንተተኸፊቱ እውን እንተኾነ ናይ ኢትዮጵያ ፀገም ክብድ ዝበለ ክኸውን so the country is in a great danger ብልፅግና ኣብ ከቢድ ዝኾነ ፈተና ከም ዘሎ እዩ ዝንገር ዘሎ እቲ ህዝቢ ድማ ኣብ መወዳእታ ሓደ መዓልቲ ሓፊሉ ኣንፃሩ ከይዱ ነቲ ብልፅግና ካብታ ዘላቶ ኩረሻ ክጉሕፎ ተኽእሎ ከም ዘሎ እዮም ዝነግሩ ዘሎ ባሕሪ ደወዲ ባሕሪ ዝበሃል ዘሎ ኣጀንዳ ድማ ወላተን ካልኦት ሃገራት እጅ ኢማራት ዝበሃል ወላቶም ስዑድያ ዝበሃል እውን እቲ ዘለዎም ቅድድም እቲ ዘለዎም ስትራቴጂ እናተቐየረ ክኸይድ because they really have to prioritize ነገራቶም እናከፍአ እናተበላሸው ኣብ ዝኸደሉ ዘሎ እንታይ ክንገብር ኣለና ናበይ ገፅና ክንከይድ ኣለና ዝብል እዩ
ሓደ ካብቶም ፀላእቲ ኤርትራ ዝነበሩ እንታይ ኢሉ ኣብዚ ቀረባ እዋን ኣሜሪካ ምስተን ብዕልዋ ስልጣን ዝሓዙ መን ኢኻ ትብሎም እዞም ሳሕል ስቴትስ ዝበሃሉ ኢብራሂም ትራውረ ድዩ ካልእ ድዩ ንሳቶም ኣሜሪካ ብቐጥታ ዝርርብ ጀሚራ ስለ ዘላ ኤሮፓን ኣሜሪካን ብቐጥታ ምስ መንግስቲ ኤርትራ ርክብ ክገብሩ ተጀሚሮምን ክንግረም የብልናን ኢሉ it is very possible ምስ ኤርትራ ርክብ ክገብሩሉ ዝኽእሉ ኣጋጣሚታት ክፍጠር ክኸውን ዝብል ስለዚ ንዑ ክርዩ ዝኽእሉ ከም ትሪእዎም ዘለዎም ከም በዓል ስዑድያ ኣቐዲሞም ናብ ኤርትራ ቦትኦም ከውሕስሉ ዝኽእሉ መንገዲ ክፈጥሩ ይኽእሉ እዮም but anyway ኣነ ዘገድሰና ኤርትራ ከመይ ጌራ ነዚ ዘላቶ ኩነታት ተጠቒማ ካብቲ ኩነታት ክትረብሕ ትኽእል ኤርትራ ዘለዋ ስትራቴጂካዊ ቦታ ተጠቒማ ንህዝብና ነታ ብኤርትራ ልዕሊ ዓቕሙ ዘበርክት ዘሎ መንእሰይ ከመይ ጌርካ ክትጠቕሞ ትኽእል ከመይ ጌርካ ሂወቱ ክትቅይሮ ትኽእል ልዕሊ ኩሉ ድማ ናይቲ ሃገራዊ ድሕነት ፈተና ናይቲ ሃገራዊ ድሕነት ፀገምን ሽግርን ከመይ ጌርና ክንሰግሮ እሞ ሃገርና ሰላምን ርግኣትን ረኺባ መንእሰያትና ኣብ ዝደለይዎ ዓውዲ ክጓየሉ ዝኽእሉ መድረክ ንፈጥር እዩ ትዘረባ ሕጂ ናብ ናይ ትግራይ ጉዳይ ክንሰግር ምክንያቱ ኣብታ ርእሲ እውን እናኸደልና ይኸይ ስለ ዘሎ ብልፅግና ለንቀነ እንታይ ኢላ ቆጥዑ ሎ ህዝቢ ኢትዮጵያ ስምዑ ኑሮ ድሮ ቀረ ይላል ዶሮ ጥላበት ባለ ሰራለሁ ብትል በትንሹ አንድ ዶሮ ልስራ ብትል 10 ሺህ ብር ያስወጣል። ታዲያ የትኛው ኢትዮጵያዊ ነው ዛሬ ላይ ከቤት ኪራይ ተርፎ ኢትዮጵያዊ ሲ ደርሆ በልዒ ይፈልጥን እዩ እንዲህ ዝብሎም ኣብይ ኣሕመድ ደርሆ ናይ ኢትዮጵያ ሲ 2 ኪሎ ሽጉርቲ እቲኻ ንእሽተይ ዓፅሚ እቲኻ ደርሆ ዝበሃል ደርሆ ግን ቺክን በይኑ ጌርኩም ክትበልዕዎ ኣለኩም ኢልዎም አንተ ስኻስ እምበር ናይ ቀደም ያታ ቪድዮ ናቱ ግን እዞም ኢትዮጵያውያን በዚ ናይ ሎሚ ዘሎ ደርሆ ክንበልዕ ኣይኮንና ሽጉርቲ ክንበልዕ ከመን ኣይከኣልናን ኣለና ይብልዎ ኣለዉ እቲ መናብሮ ክሳዕ ክንደይ ከቢድዎም ከም ዘሎ ልክዕ እታ ጓል ንግስቲ ዝበሃል ዛንታ ኣብይ ኣሕመድ እዩ ኮይንዎም ዘሎ እቲ ህዝቢ ኣብ ፈቐዱ መጓዓዝያ ከቢድዎም መናብሮ ከቢድዎ ኣስቤዛ ከቢርዎ ኩሉ ነገር ከፊእዎ ከሎ ንሱ ግን ካልእ ኣርእስታት እናምፅእ እዩ ዝርብሾም ዘሎ እዩ ዝበሃል ዘሎ ሕጂ ድማ ጉዳይ ናይ ምርጫ ዝበሃል ድማ ዓብ ድራማ ኣሎ ንቐፅል ወዲ የለን ብልፅግና ሞይቱ እዩ ረዲ ዝወደቀ እዩ ኢልካ መረፅ ኣይገብር ኣለኹ ይብል ኣሎ ኣብ መላ ኢትዮጵያ መረፅ ኣይገብር ኣለኹ ይብል ኣሎ ምናልባሽ እንተኽኢለ ዝተወሰና ቪድዮ ንስኻ ክተውግዕ ከለካ ክቕረበልካ ብዛዕባ መስሓቅቲ ቪድዮታት እውን ኣለዋ ኣለኹ ይብል ኣለኹ ብለካ ደልየ መረፅ ኣይገብር ኣለኹ ይብል ኣሎ ኣብ መላ ኣምሓራ ትእዛዝ ናይ ፋኖ ወሪዱ ኣሎ ንብልፅግና ጥራሕ እንተይኮነ ኣብዚ ኣብ ተሳልጡ ተረኸብኩም ስጉምቲ ክንወስድ ኢና ኢሎም ስጉምቲ እውን ወሲዶም እዮም 3-4 ዝኾኑ እዚ እውን ሰልፊ ወፂኡ ኣሎ ኣብ ዝተፈላለየ ከባቢ ሕጂ ግን ብፎርስ ተምሃሮ እንተይተረፈ ትሕቲ ዕድመ ዝኾኑ ብሓይሊ እንዳደፈ ይኸይድ ኣሎ ተተቃውሞ ኣሎ እቲ ናይ ኣብይ ኣሕመድ ሽርሒ ናይ ምፍፃም ኩነታት ከዓ እኒሄ ተቃውሞ ኣብሮነት እውን ብደገ ዘሎ ማሕበረሰብ ኩሉ ኣብ በይነ መረብ ሎማዓንቲ ዝነበረ እስካውን ብደንብ ትፈልጦ ብዙሓት ፖለቲከኛታት ተሳተፍሉ እዩ ነይሩ ሚድያታት እውን ከምኡ ስለዚ ከመይ ኢኻ ትሪኦ ኦቨርኦል እቲ ናይ መረፃ ጉዳይ ክሳኻዕ ይኮን ዶ ስኢሉ ይኹን ኢሉ ዝገብረ ነገር ንይምሰል ዝገብረ ነገር ክህሉ ዶ ይኽእል ይኾን ይዕወተሉ ዶ ይኾን ከምኡ ገይሩ ንዝተወሰነ ግዜ መፅንሒ ማለት እየ ሞይቱ ኢልናስ ክንብሎ ንኽእል ዲና ክብለካ ደልየ እሞ ናይ ኣብሮነት ከመይ ነይሩ ዝብል እውን ክትውስኸሉ ትኽእል ኢኻ ኣብናሃለካ ፅቡቅ ይቐኒየለይ እታ ትማሊ ዝተኻየደት ብኩሎም ፀረ ብልፅግና ናይ ኢትዮጵያ ሓይልታት እንታይ ዝበሃል ናይ ሓባር መድረክ እዩ ዝበሃል ኣብሮነት እዩ ዋና ኣስኳል እምበር ናይ ሓባር መድረክ እዩ ዝበሃል ካብ ትግራይ 2 ሰባት ተወኪልና ኢና ሓሳብ ኣቕሪብና ጠቕላላ ናብ 22 ዝኾን ነይሩ ካብ ኢትዮጵያ ሙሉእ ስለዚ እቲ ክስታይ ብዙሕ ሰብ ተኸታቲልዎ ደርጋ ናብ 1 ሚልዮን ዝኾን ሰብ ተኸታቲልዎ እዩ ላይቭ ስትሪም ስለዝነበረ ብዙሕ ሚድያ ስለዝቐረበ ብዙሕ ተኸታታሊ ነይርዎ እዩ ብሳትላይት እውን ብብዙሓት ሚድያታት ስለዝቐርብ በቲ ካልኩሌሽን መሰረት 10 ሚልዮን ከም ዝካተሎ እዩ እና እቲ ብሰሜን ዝተጀመረ ምሕዝነት ወይ ከዓ ፅምዶ ቀስ በቀስ ናብ ደቡብ ኢትዮጵያ እውን እናላሓኾን ኢትዮጵያ ሙሉእ እውን እናባፅሓ እቲ ናይ ብልፅግና ስርዓት ከም ሰይጣን በይኑ ተነፂሉ ከንቲባ ከተማ ኣዲስ ኣበባ ንምዃን ዝሰጋገሩ ዘሎ እዋን እና ዕውት ምንቅስቃስ እዩ ዝግበር ዘሎ ከምዛ እትሪእዎ ዘሎም ክዳን ኣመነ ናብታ ፅምዶ ደንጉ ኣትዩ ግን ኣድማዕ ስራሕ ዝሰርሕ ዘሎ እንተበልናዮ ይበዝሖ ይመስለንን ናይ ብሓቂ ኣድማዕ ስራሕ ኣብቲ ናይ ፅምዶ ዝሰርሕ ዘሎ ፖለቲከኛ እዩ ምስቶም ኩሎም ህዝቢ ፖለቲከኛታት ናይ ኣምሓራ ኣብቲ ኮንፈረንስ ተሳቲፉ ኣብ ብትቐንዲ ፀላኢ ምዃኑን ረብሓ ናይቲ ኩሉ ህዝቢ ድማ ብሓደ ኮንካ መሰጋገሪ መንግስቲ ብምግባር ነቲ ዘሎ ኩነታት ይህን ኢልና ነቲ ሃገር ከነሰጋግራ ንኽእል እምበር ሓደ በብወገኑ ነቲ ሃገር ናብ ጥፍኣትን ናብ ውጥቀትን ክመርሓ ዝብል ዘረባ እዩ ምርጫ ናይ ብልፅግና ድማ ንኣቢ ክሬዲቢሊቲ ወዚ
legitimacy ተቀባልነት ንኽረክብ ዞም ቆልቆል ዘሎ ስርዓትናቱ ህዝቢ ኢትዮጵያ ከም ዝወከሎ ከፍልጥ ስለ ዝኽእል ተቀባልነት ክረክብ የብሉን ኣብ ዝብል ኩላቶም ይኣምኑ ኣለዉ እዚ እውን ሓደ ካብቲ ነቲ ኣብ ቀርኒ ኣፍሪቃ ዘሎ ብድሆን መሰጋገሪ ኣገዳሲ ክኸውን ዝኽእል እዩ ክዳና መነ ፅቡቅ ስራሕ ይሰርሕ ከም ዘሎ ንርኢ ኣለና ብስነ ልቦና እዩ ክህንፀ ዘለዎ ስርዓት እንታይ ኮይኑ መስለካ ዶክተር ሃይለ ብጣዕሚ ዝገርም እዚ እቲ ናይ ኣብዪ ኣሕመድ ባዕሉ ኣብ ስቴት ሚድያ ክቐርብና ተገበ ብቀዳማ ቅድሚ 3-4 መዓልቲ ኣብ ናይ ሓደ ፕራይቬት ሚድያ ቀሪቡ እቲ ፕራይቬት ሚድያ ንሱ ሰብ ስለ ዝፈትዎ ኣብኡ ክስማዕ ይኮን እዩ ብጣዕሚ ተኮንፊኑ ስለ ዝኾነ ኣብ ቃና ዲኡ ዝኾነ ግዛዕ ዝበሃል ሚድያ ሽሙ ናይ ውጭ ሚድያ ኸይዱ ናይ ባዕሉ ሚድያ ገዲፍዎን ፋና ገዲፍዎ ኢቲቪ ገዲፍዎ ወዘተረፈ ስቴት ሚድያ ዝበሃል ርእሱ ከመይ ዝኣክል ሓይሉ ከም ዘሎ ንምንታይ ትኩረሲ ኢኑ መንቆላ ክብሉ ከምሰ ይቆፅሩ ንስብ ህዝቢ ኢትዮጵያ ፈንፊልዎ ሰልሰል እዩ ትፀገም ናብ ምድሪ ገዛእት እዩ መጀመርያ ትግራዋይ ጥራሕ ይመስሎም ነይሩ ትግራዋይ ጥራሕ ይመስሎም ነይሩ መጀመርያ ኩሎም እቶም ኢትዮጵያውያን ብዕስለን ህዝቢ ትግራይ ሰላ ዝማዕበለት ናይ ፖለቲካ ተመክሮ ዘለዎ መጀመርያ ድፋይን ገይርዎ መጀመርያ ኣብ መቐለ ተቐቢልዎ ሪኢኻ ኢኻ ዓሌታዊ ኣይኮነን ህዝቢ ትግራይ ዓሌታውነት ሓሊፍዎ እዩ ትራይባሊስት ኣይኮነን ነሽን ካብኡ ሓሊፉ ነሽን ስቴት ዝሃነፀ እዩ ብሄረ መንግስቲ ዝሃነፀ ህዝቢ ሓፍ ዝበለ ስታንዳርዱ ዘቃልስ ካልይቲ ሓንቲ ኣገዳሲት ነጥቢ ብፍላይ እቲ ምርጫ ናይ ብልፅግና ዝተገበረ ኖኖኒ ታደሰ ወረደ ዝገበሮ ሽመት ሓደ ዓብዪ ኣዛረባ ርእስቲ ኮይኑ ዘሎ ህወሓት ድማ መግለፂ ውፅኡ ኢሎ ነቲ ምርጫ ነቲ ሽመት ናይ ታደሰ ወረደ መላገፂ ከም ዝገበሮን ህዝቢ ትግራይ ወይ እውን ህወሓት ድማ ነቲ ዝተገበረ ከም ዘይቅበሎን መግለፂ ኣውፅኡ ኣሎ ተረስቴስ TPLF rejected them ዝብል ነቲ Ethiopia TPLF opposes extension of Tigray interim administration says violators Pretoria agreement እቲ ናይ ሓንቲ ዓመት ሽመት ተወሳኺ ምንዋሕ ስልጣን ናይ ታደሰ ወረደ ኣብዪ ኣሕመድ ብመሰረት ውዑል ናይ ፕሪቶሪያ ደይኮነ ብናቱ ኣገባብ ስለ ዝገበሮ ህወሓት ድማ ኣካል ፈራሚ ናይቲ ውዕል ፕሪቶሪያ ክነሱ ነቲ ውዕል ፕሪቶሪያ ከየናውሕን ንጉዳይ ናይ ህወሓት ከይፈትሐን ነዚ ሰብ ብናቱ ስልጣን ብካልእ መንገዲ ሽመቱ ከናውሕ ምፍታን ህወሓት ከም ዝነፀጎ ዝንገር ዘሎ TPLF said that the interim administration of Tigray should be established and governed through the bilateral political dialogue between the two signing parties ቶም ክልቲኦም ሓይልታት ህወሓትን ፈደራል መንግስቲ ብሓደ ኮፍ ኢሎም ተመያይጦም ክገብርዎ ዝግባእ እዩ ስለዚ እቲ ፕሬዚደንት ዝኸውን ፈደራል መንግስቲ ጥራይ ኣይኮነን ክውስኖ ዘሎ እቲ ካልኣይ ኣካል ናይቲ ውዕል ፕሪቶሪያ ፈራሚ ዝኾነ ህወሓት እውን ጠለብ ከቕርብ ይግባእ ወይ እውን ከቐበልቲ ክነፅግ መሰል ኣለዎ ስለዚ ከም ትሪእዎ ዘለኹም እዚ ሽመት ናይ ታደሰ ወረደ ኣብ ኩርሲ ስለ ዝፈትዋ ዘስተውዓለላ ኣይመስለኒ ግን ብዙሕ ኣዛረባ ርእስቲ ኮይኑ ከም ዘሎን ኣብዪ ኣሕመድ ድማ ዘለዎ ስልጣን ተጠቂሙ ኣብ ልዕሊኦም ሓይሊ ከም ዘለዎ ከርኢ ይፍትን ከም ዘሎ ዝንገር ዘሎ ታደሰ ወረደ as a president of Tigray administration has been extended for additional 1 year effective ilu the office said that the decision was made in accordance with the provision of the FDRE constitution and relevant proclamations blah blah ilu ሳግን በመንገዱ ውዕል ፕሪቶሪያ ክኸውን ስለ ዝግብኦ ንሱ ዘይምግባሩ ተቐባልነት የብሉን እዮም ዝብሉ ዘሎ ኣብዚ እውን እቲ ናይ ትግራይ ፖለቲካ ላዕሊ ደይቡ ዘሎ በዚ ጉዳይ እዚ ሕዚ ትግራይ ተፈልዎ ከይጠፍእ ይደልሉ ከይጠፍእ እውን ክቃልስ ይደሊ ግን ኣብ ክልል እንታይ እዩ ክቃልስ ይደሊ ኦኬ ኣብ ኢትዮጵያ ብሱር ሕዚ ግልፅነት ይኽእሉ ዘለዎ ኣብ ኢትዮጵያ ኢና ክንፀንሕ ንደሊ እውን እንተኮይኑ ኣብ ኢትዮጵያ ኢና ክንፀንሕ መቃልስና ገለ ይበሃሉ ከምዚ ኢና ሕዚ እንታይ ይበሃል ኣሎ ቁፅሪ ሓደ ፀላኢ ብልፅግና እዩ ወይ ብልፅግና ክህልው የብሉ ፅቡቅ ማለት ብልፅግና ክህልው የብሉን ክህልለዎ ናብ ዝብል ትገድፎሞ ተጋሩ ክንህልው ኣለና ኢልካ እንዲኻ ትመፅእ ተጋሩ ክስዕር ኣለና ተጋሩ ክንህልው ኣለና እዩ ገምጋምካ ምክንያቱም እሲ ንስኻ ክትህልወሉ ትኽእል እንድሕር ሰሪሕኻስ እንድሕር ጊሒንካስ ብልፅግና ናይ ኣሳይመንት ዘይክኾን ይኽእል እዩ ግን ከይትህሉ ዝገበርካ ዘሎ ብልፅግና ስለ ዝኾነ ብልፅግና ቀዳማይ ፀላኢ ስትራቴጂካል ፀላኢ ኢልካ ምብጋስ ንብልፅግና ፀገም ይብሉ ሕዚ እውን ሓደጋ ምስ እወ ካብኡ ግን ክንርዳእ ዘለና ብልፅግና ብምእላይ ግን ናይ ትግራይ ፀገም ኣይፍታሕን بالعليو إيجو أزين أخذ الدعاء زلنا درجي بمفتاحنا درجي بمسعر هاي تقرأ يسأجم هاي تفتحان كاب درجي زخفاء دحري إسان شوعة عملت بلسقنا مسيئو بلسقنا بمسعر ترى إحنا تقرأ يسأجم هاي فتحان دحري حمش شديش عملت تماريس وزوانا يسأجم كما تسيئي خيريو سلازي كم زي تقولوا تأخذ قبل مسلكي أبي تبقى تتصنح تقولين كاون دحري بلسقنا زلو دعينة سرعتيو مش حايل تحصل لك ركوكة تايرو زي أمس
قتلوا وتخلي كرزلوا هذا كتكون تكون كون مستوى وش تعد كون كتقالسون زي لخ ما حبيرهم كقالسوا حسوا له حساب اكلت مساتهم تعينت عليه كتكبر زي لخ تعينت نزي سوي عفي أبنت زخون نا 17 عمت نحو واحد كارسيو تازب لازل زربان عناونا قداسي تهجر مكم زيوم قربيت نايم دحر عبد خمن كمتشيل كام حسابون يرتراون أقداسك خون خليو بحفشات تقراويا تقارو قد نزق دايزي بزوح حساب كم زليه مزارب زلو the very important one and I hope مرحتنا يرترا ولا ونتسم دو كم تنحنا نقوم زلنا العديوز خدا رحك أزلوه دحري بلصقنا انت كقاطم يخلونا بقمزه تو كالكوليشن كخون تسفا نقبر نقطع كابوش ايرترا دوس زلو انا مجمريا زياد دست ولا الناس كسمعوها. We have 9 ethnic groups speaking 9 different languages. Let me introduce you to all. شعات بهيراتنا ايرترا سمعوهم كما يلهم كما يوعيل كاخم زبلو. 9 of them. We are Nara and how are you? We say Genene. We are Bilen and how are you? We say Bram Broken. We are Bidawet and we say Kek Mahawa. We are Tigrinya. How are you? Kami alakum. We are Sahu and we say Agina Tanini. We are Tigre and we say Kofolekum. We are Afra and we say Benai. We are Kunama and we say Maidambe. Assalamu alaikum. Muhammad Ashaira. كيف حالكم? That's really beautiful. Yeah, دسي لاتني بحكي زمان سيز كل جزياب كم زنا بحالتات نتبهيراتنا من صبراق نفع عندي شموس لدي فلتنبر very creative زخانة تيك توكر يونيو أبزي أب نهيقدف منسيات نهيقدف يانج PFDJ استقبر كونفرنس أبو زقبر ويازا فيديو مثلني تقوبتها تابدحريهم زلوسنا يسويسيو بزخانة كم تري وزر لهم نزياتهم متبعيد اليوم أبزل هو تبابعنا كم زعينت نجار كجبرو كدانهم غيرهم قدم عليه كله بزو سرعة حتى سرعة يزي نهاجرت مع بترجم زلوا في لاينتهم أبدأ جزولو دزلوا وينبير ترازلوا نعشتون أقدر أسيد بس إحنا حرقينه but it's really beautiful كم زعينت تحساس باكن ري عند فيديو لأن كان شاق فترة رازل لك كبير تراد مثلا نعها خنسمعه أنا خدت حتى تنايت هاجر أبزق وين عايز أجنب بترلي نهاجر سأو خنقاسي كلهم ندق مسؤول كاتو قص عليها أنا أنت أزبزلو أوكي دقني هاجر كذا لها ندق زلوا يكون بليم كجبر سدلي أوكي كيف كان لها أو زلوا تكنولوجي أو زلوا بقعات أو زلوا زخصب كاي مخسب نبعوات كحلفه نبعوات كمهارهم نتبز زلوا نزخلوا وديفو أب بكيبل كيسة إمدار حسي هاجر كتكون على لوا بمبان بيصير حلو لسبكة أمسجنه مخنياتو نص كل غير خيره نعها هاجر الكانت أنا عندي تبلع عندي كجبر الكا يلسعنا له عندي بالكان حركوين من إيرترا الكتزار نحن عندكم هاجر بيت أمن حركونك من تبز على إيرترا تزار بزعبات هاجر تزار إزي أبزخون بوتا زخون من إسيكو جوبروز اللوي هاجران سنعيد أو حد خمسة كله أزيفري نجار بتعبد نعاي دم سألي بينيام يقول له بينيام ود حوبي ود جالس لدخول يكون بينيام كعواتهم كله نعاي كاب أمور يدوس كاب حنقول يدوس ويكأدوات إنزايم مسكونز كله نعاي درائم إذا أنت هاجراوي سنعيد عايز أننكم نعاي كوي رأينا من الله سجرين هون ده ما كيزار بكذا لو جنت هاجراوي سنعيد إزيكم نزينا هم كسكس كنا هنزلنا أبدأ بمخادم كوي كنا أنا نزار زلنا أبدأ كوي نكو بزعبات سباقنا إيرترا بزعبات بتسجلنا إيرترا بزعبات لوت على إيرترا زحسب من إسي أبشيتي أبزر له من إسي كأب زيادة يدنا مخنياتو نقوله تتصبق الكاز السب تقوله الهواء الكاز السب تقوله إدارتنا كتبا الكاز ترخيبهم وانتقينهم عليه مثلا أنت تأخوينهم مول نزقول زجديفو أبزجل بني شيء كيتشا بني شيء لا خلنا نجر مالتي كي رخبه دوم دار حسي دوم كستاينا جبر حلف ما إسي كنا نقول جبنا حد ما إسي سنتين لنا عيد فلت أبزكينات ورارتنا تخيل خلص عندها موزم حزب سي أزيهم نابزق صم أرمسيهم أنصارنا نحتواجهم كلنا الأمن تسليفنا والناس كن حمقهم نخل كم يمكن نجبر نخل إلى أمزحته كلش كرايز نسود عسان شديشة عسان حمش العامة يبدأ كارلو تيشر ممر سيلكم طلعي 5 ساعة ونقول إذا ما نقولفو إذا سبيل المنسي كوي هاي تمان المنسي زين هاي لك أنا اللي برنا نقول قوان حالي فنان كل 3 ساعات بس إذا ما نقولفو بعد لا دير لنا كو صوصر طلعي ساعة وزبيل المنسي كوي كملنا سكينا إنجنير محاري جبريل نبي صايب رحت برهنا كملنا سيا أواجن حتى عجبت من نطلب نتاع الكاس عن حمزة حج تي زي تجبر عبير ترى 5 تجبر زبل أبدأ خينو بس عبير ترى راح ما أنا قرأت كل فلوس دوعسي نصو 5 تاجر لا يعني ترى زي جبر قد قدم
كم خبرت خوين زبل كانت وصبتي ما بصايب رخت برهان خملس تقيا إيرتراوي من سياق تحت زخون يكون كنت من دان بدلا أو تحت من بصايب رخت تحت توخان تايو إذا قص قاس ماني وانو كاس دراي وانا كاس دراي خدمة زلزال زخون نقدر بيز ناي زخون ناي حجر كاس دراي جمر أما ناس بروس إيرتراو من سياق ده خاص خان تحت قص ليتن قطرن قاس كل على كهت عزب ولا كا انتهي مثل بس ماني غيد انتهي زار انتهي حسب بدي كيت كتصنعه كل على كا ولا ري كتفي انت يلبس بساعات زسي يوغندا اتيو دبو سودان اتيو ኢትዮጵያ اتيو عبد الهامت اتيو بناتي تحساسوا عبد النبي اتيو ولا كمالتي ምክንያቱ ሓደ ኣብዘይ ፈልጦ ዓዲ ኣብዘይ ፈልጦ ባህሊ ኣብዘይ ፈልጦ መናብሮ اتي ዘላ ከላይ ነገር ብሓፈሻ እዛ ዘረባ ንብዙሓት ሰባት ቀጭቀጭ ኣቢላቶም እያ ግን እንታይ ቀጭቀጭ ዘብል ካለዎ ሰብ ካብ ዓዲ ከይወፅእ ከመይ ጌርና ነቲ ህዝቢ ኣብ ዓዱ ዕድላት ክህልዎ ከም ዝኽእል መብዛሕትኡ እቲ ኣብ ንሃገሩ ዝደሊ ሃገር ክትቅፅል ዝደልያ ዘሎ ኩሉ ብድሆታት እናተረድረ ዝኸይድ ዘሎ ብኸመይ መንገዲ እቲ መንእሰይ ናብ ዓዲ ከፍ ከም ዝብል ንገብሮ ስደት ብስደቱ እቶም ዝወፃና ንኣክል ንሕና ከማን በዚሕና ኣለና ስደት ንዓና ከማን ኣሰልችና ኣሎ ከመይ ገይሩ እቲ መንእሰይ ኣብ ዓዲ ኮፍ ብል ንዝብል ጎስጓስ ክግበር ኣለዎ ንብል ነርና እዚ ጎስጓሳት እዚ ድማ ነቲ ህዝቢ ብዘረባ ጥራይ ኣይኮነ ተስፋ ንገብር ነቶም መንእሰያት እውን ብዙሕ ምሂርካ ኣሰልጢንካ ብልሒ ኣቕሲምካ ክዋስኡሉ ዝኽእሉ ባይታ ድማ ምፍጣር ክቀዳደምሉ ዝኽእሉ ባይታ ምፍጣር ነቲ ባይታ ድማ ምስትኽኻል እቲ መንእሰይ ድማ ባይታ ንኽረክብ ኣብ ዓዲ ሃገራዊ ኣገልግሎት ዝተወሰነ ናይ ቀደሙ ተመሊሱ ገለ መንእሰያት ኣብቲ ኖርማል ሂወቶም ክመርሕሉ ዝኽእሉ መንገዲ ኣብቲ ሂወት ከምቲ ንሕና ንነብረሉ ዘለና ክነብርሉ ዝኽእሉ ባይታ ምግባር ክጅምር كنزي ناي دقة private sector تقوله ده نبلا مجمع أو قدام عين الشيء زي اللي تمنسي أبي يترازله أبعدي هو تكهنس كم زخل سو كجبروا له زخل كم مهلا لنا مع ودعمت مدرب زح حماون تبون كزار بايكل نيجن تزول وزلو نحنا ونعينا كن حجز ندلي نايلو مع استاذ زكودي روحوا سو دعمت روحوا سكنياتنا ودعمت قبلكم يدلي لايك بكبار شير بكبار يترسعوا مزياح قد فكوا نفيون نورسو ملاكسين بركاكلو نبوسن كنسو ملكو تاويقاتو ملايك تزردلو بمراكو كاي دحنوس مراقمتو بلا ملو